ሓየት ነብሪ እናተወርወረ፣ ብኣፍ ጸምኡ ደሙ ደሓደረ። ዘየኽእሎ ብርእሱ ግሪሙ፣ ዘይሓድር ከብዱ ብሕሙሙ። ወዲ ሳዋ ስሑል ውላድ ሳዋ፣ ጊሓት ምሸት ከለኹ ሓለዋ። ባርኖስ የለን ዝረግጻ ግራተይ፣ ይብል ኣሎ ርሑይ ንመሬተይ። ጽሙ ነብሲ መንደላይ መንደላይ፣ ወዲ ሳዋ ብፍላይ ብፍላይ። መዓስ ጮማ እናተመገበ ማይ እሳት ኣባይ ዘጋልበ፣ ብቕይኡ ዓለም ዘዛርበ። እሰይኡ ተስታይ ናይ ሳሕለ፣ ክሳብ ሕጂ ደኺመ ዘይበለ። ሓደ ቅልስ ሓደ ኣላይ ወሰን ይብሉ ኣለዉ፣ ቅሰን ህዝበይ ቅሰን፣ ንዖይ ሒዝካ ቅሰን ህዝበይ ቅሰን። ቅሰን፣ ቅሰን ህዝበይ ቅሰን፣ ኣለኹልካ ባዕለይ ኣነ ሓላው ወሰን። ኣነ መንደላይ ዘይምሕር ሕንዘይ ተወራራይ። ለይለይ ዓደየ ወርቂ ሚዛን፣ ኢድ ይቑረጽ ትንክፎ ዝሕዛን። እዚ ኣርእስቲ እዚ ገፊሕ ኣርእስቲ እዩ፣ ኩልኻትና ከም ንፈልጦ ብጣዕሚ ሰፊሕ እዩ፣ ብጣዕሚ ገፊሕ እዩ ንክትዛረበሉ። ግን ብክልቲኡ ሸነኽ ብኣና ወገን ይኹን በቶም ነዚ ንሃገርና ዝሃርፍዋ ናይ ምስፍሕፋሕ ድልየት ዘለዎም፣ ንሃገርና ንምግባእ ድልየት ዘለዎም፣ ኣተሓሳስባ ናይ ኤሪትራዊ መንእሰይ ንምቕያር ዝጽዕሩ ዘለዎም ኣተናተና ትረኻታት ወይ ናሬሽን ብዙሕ እዩ፣ ዝተፈላለየ እዩ። ንሕና ታሪኽናን ዛንታናን ከም ዘይንፈልጥ ገይሮም ስለ ዘምጽዎ፣ ነቲ ኣረኣእያን ኣተሓሳስባን ናይቲ ኤሪትራዊ ብኸምዚ ዓይነት መንገዲ ክገልጽዎ፣ ነዚ ሕጂ ዝገልጾ ይፍትኑ። እዚ ክገብሮ ከለዉ ግን ኣብ ምንታይ ኢና ንራኸብ ምስኣታቶም? ንሕና ከ መን ኢና ኢልና ንነብስና እንተ ደኣ ሓቲትናያ፣ ቅድሚ ንግስነት ኣብ ኣፍሪቃ፣ ቅድሚ መግዛእቲ ኤውሮጳውያን ናብ ኣፍሪቃ ምምጽኦም፣ ቅድሚ ናብዚ ምእታወይ መጀመርያ ሓንቲ ነገር ክነግረኩም። እዚ ስላይድስ ከዳሉ ከለኹ ዝተጠቐምኩለን ኣርባዕተ መጻሕፍቲ ኣለዋ። ንኣርባዕቲኦም ጸሓፍቲ ኸኣ ኣቐዲመ ኣብዚ ስላይድ ስለ ዘይገበርኩላ ከመስግን እፈቱ። ኣይንፈላለ ብኣለምሰገድ ተስፋይ፣ ትራቫስኪስ by Colony in Transition Eritrea፣ ናይ ኣምባሳደር ዓንደብርሃን ጽሕፍቲ Eritrea at Crossroads፣ ብክልቲኡ ቋንቋ ኣለኩም፣ ብትግርኛን ብእንግሊዝኛን። እዛ ናይ ትግርኛ ኣብዚ ቀረባ ግዜ ተሓቲማ ተዘርጊሓ ኣላ መስለኒ። ሆፕፉሊ ዘይብልኩም እንድሕር ኣሊኹም፣ ኢንካሬጅ ሒዝኩማ ክትከዱ። ብጣዕሚ ጠቓሚ መጽሓፍ እያ። እታ ሳልሰይቲ The Invention of Ethiopia ብሲሳይ ኢብሳ ዝበሃል ወዲ ኦሮምያ ካልኣይ ነይርዎ። ሕጂ ክዝክሮ ኣይከኣልኩን ኣለኹ። እታ መጽሓፍ ኣይተማላእክዋን። ራብዓይቲ ድማ ምናልባት ኣብቲ ንሪኦ ስላይድስ ሓደ ሓደ ማፕ ኣምፅኦ ስለ ዘለኹ፣ እትየሉ ስለ ዘለኹ፣ ካብ ዊኪፒድያ ዝረኸብክዎ ናይ ቅድም ዝነበረ ስእልታት ዝኣትዎ። ስለዚ credit goes to those authors first። ሕጂ ቅድሚ ሃገራት ኣብ ኣፍሪቃ ምምፅኡ፣ ኤውሮጳውያን ገዛእቲ ናብ ኣፍሪቃ ምእታዎም፣ እዚ ዝስዕብ ከም ኣብነታት ነቲ ንሳቶም ዝብልዎ ክሳዕ ክንደይ ሓቅነት ኣለዎ እዩ። ንሕና መን ኢና? እቲ ንሶም ዝብልዎ ከ መን እዩ? ንሶም ከ ንነብሶም ከም ምንታይ ይርእይዋ? ንሶም ክብል ከለኹ ንኢትዮጵያ፣ ዓባይ ኢትዮጵያ ዝምነዩ፣ ብፍላይ እቶም ካባና ብደቡብ ሰሜን ናይ ኢትዮጵያ ዘሎ ኣውራጃ፣ ንሱ ብፍላይ ብጣዕሚ ህርፋንን ስስዐን ስለ ዘለዎም፣ ናይ ምስፍሕፋሕ ስለ ዘለዎም፣ ነቲ ኣተሓሳስባ ናይ ሓደ ኤሪትራዊ ብዛዕባ ጽባሕ ኤሪትራ ዘይኮነ ክሓስብ ዘለዎ፣ ብዛዕባ ካልእ ዓባይ ትግራይ ትበሃል ክሓስብ ስለ ዝደልይዎ፣ መዓልቲ መዓልቲ ዘምጽእዎ ዘረባታትን ምርኻባትን ንዕኡታት እዮም ኩሉ ግዜ ዘዘውትሩ። ንዕኡ ከዘውትሩ ከለዉ፣ እታ ቀዳመይቲ ትመጽእ ናይ ኣክሱም ኢምፓየር እያ ትመጽእ። ብድሕሪኡ ግን ናይ ጋና ኣሎ፣ ናይ ማሊ ኣሎ፣ ናይ ዚምባብወ ኣሎ፣ ናይ ኮንጎ ኣሎ። እዚ ኩሉ ንግስነታት እዚ ምናልባት እንታይ ትርጉም ክህበና እዩ ንዓና? 30 ዓመት ተቓሊስና ብረት፣ ናጽነትና ጨቢጥና ብሓይሊ ብረት፣ እንደገና ኸኣ ኣብ 93 ረፈረንዱም ጌርና 99.8 ህዝቢ ኤሪትራ ናጽነት ኢሉ። እንታይ ትርጉም ክህበና ክእል እዚ ንድሕሪት ክንድዚ ዓመታት ንድሕሪት ተመሊስና ምርኣዩ? ንሳቶም ግን ኣብኣ እዮም ዝጸቕጡ። ብዙሕ ዓመታት ነቲ መንእሰይ ኤሪትራዊ ሓደ እንዲና፣ ሓደ ዘርኢ ኢና፣ ሓደ ጎረባብቲ እንዲና እናበልካ ዝመጽእ ዘረባታት ኣሎ። ሕጂ እዚ ውሕስነት ነቲ ናህና ልኡላውነትን ምሉእነት ናይ ሃገረ ኤርትራን ናብ ሓደጋ ንኸምጽእዎ ብዛዕባ ጽባሕ ዝሓስብ እንድሕር ኣልዩ፣ ነዚ ኣላጊቡ ንዕኦም ብዝምችኦም መንገዲ ዝዛረብዎ ናሬሽን እዩ። ብተወሳኺ ናይ 3000 ዓመተ ምህረት ዝበሃል ዘረባ፣ 3000 ትርጉም ኣለዎ የብሉን ንዓና ኣይንታይናን። ስለዚ እዚ ግዝኣታት እዚ ነንበይኑ ነይሩ። Next slide። ሕጂ እዛ ትሪእዋ ዘለኹም እዚኣ እዚ ናይ ጋና ኢምፓየር፣ ናይ ጋና ኢምፓየር ኣብ ዝነበረሉ ግዜ፣ ሕጂ ጋና ኣብዚ እኒሀትለይ። ንሶም ዘምፅእዋ ናይ ኣክሱም ኢምፓየር ድማ ክንሪኦ ኢና ፀኒሕና። ሕጂ እዚ እንታይ ትርጉም ኣለዎ ንዓና? ምንም ትርጉም የብሉን። ኣብቲ እዋናት እቲ ግን ጋና እዛ ዓዲ እዚኣ እያ ነይራ። ሕጂ ግን ዘበናዊት ሃገረ ጋና ኣብዚኣ ዘላ፣ ኣብ ደገ ባሕሪ ናብ ኣትላንቲካዊ ውቅያኖስ ኣለዋ። ንሰ ቀደም ግን ኣብዚ ቦታ እዚ እዩ ነይሩ። እቲ ዝነበረ ርክባት ካልእ ምስ ኩለን እተን ጎረባብቲ ዓድታት ዝተፈላለየ ነይሩ። Next slide please። እዚ ድማ ናይ ማሊ እዩ ነይሩ። ማሊ ሕጂ ትሪእዎ ዘለኹም ብምሉእ እዩ ነይሩ። ኣብዚ ግዜ እዚ ግን ላንድሎክ እያ። ልክዕ ከም ኢትዮጵያ ዕፅውቲ እያ። ላንድሎክድ ኮይና ክንሪኣ ኢና። ዳሕራይ ኣበየናይ ቦታ ከም ዘላ ክንሪኣ ኢና። እቲ ዘምፅኦ ሓደ ካብቲ ምኽንያታት ንሳቶም ኣፍ ደገ ባሕሪ ክህልወና ኣለዎ፣ ቀደም ነይሩና እዩ፣ ኣፍ ደገ ባሕሪ ክህልወና ኣለዎ እዩ። ትርጉም ኣለዎ ድዩ? የብሉን። ዘበኑ ሓሊፉ፣ ዘበኑ ዝኣረገ ናይ እኒ እኒ። እዚ ዘረባ እዚ ንክንደይ መንእሰያት ግን የታልል ኣሎ ኣብዚ ግዜ እዚ። እዚ መንእሰይ እዚ ክታለል ከም ዘይብሉ፣ ክጋገ ከም ዘይብሉ፣ መን ምዃኑ ክፈልጥ ኣለዎ። መበቆሉ፣ ዘርኡ መን ምዃኑ ክፈልጥ ናይ ግድን እዩ። ሕጂ next slide ንኺድ። እዚ እውን ናይ ኮንጎ እዩ። እዚ እውን ብተመሳሳሊ መንገዲ ክንሪኦ ኢና ዳሕራይ። ዳርጋ ተመሳሳሊ እዩ። ዘምፅኦ ዘለኹ እዚ ቅድሚ ኤውሮጳውያን ናይ በርሊን ኣኼባ 84፣ 1884፣ 85 ዝነበረ ከመይ ከም ዝነበረ እቲ ሃገራት ወይ ድማ ሃገር ዝበሃል ከ ንምዃኑ ነይሩ ድዩ? ወይስ ግዝኣታት ስኺልካ በብሓይልኻ በብነገስታት ዝነበረ እዩ? እዚኣ እዛ ዝፍክሩላ ዝዛረቡላ እዩ። ናይ ብሓቂ ነዚኣ ብዙሕ ግዜ እዮም ዝደጋግምዋ። እዚ እውን ንበይኖም ድዩ ንዕኦም ዝብፅሖም? ንዓና እውን ይብፅሓና እዩ። ኣክቹዋሊ እቲ ቀንዲ መበቆል ናይ ኣክሱማይት ኪንግዶም ካብ ኤሪትራ እዩ ነይሩ። ብኤሪትራ ገይሮም ምስ መፁ ቀይሕ ባሕሪ ሰጊሮም ኣብ ኣዱሊስ መፂኦም፣ ካብ ኣዱሊስ ከዓ ንደቡብ ገፆም እናተደፍኡ ከይዶም። ከመይ ኢሎም ተደፊኦም ከይዶም ክንሪኦ ኢና። ግን ገለ ካብኣቶም እንታይ ይብሉ? ካብ ማእከል ትግራይ በቂሉ ንደቡብ፣ ንሰሜን ዝኸደ እዩ ገይሮም እዮም ዝዛረቡ። ካበይ ወፂኡ ኣብ ውሽጢ ትግራይ ኣይትፈልጥን ኢኻ። ፍልሖ ዲኻ ታሕቲ ወፂኡ ተርማይት ኮይኖም ዋላ እንታይ ኣይርድኣካን። ሕጂ ክንሪኦም ኢና ዳሕራይ ከመይ ከም ዝኾነ ክንርኢ ኢና ማለት እዩ። Next slide። ሕጂ ኣብዚ እቲ ቀንዲ እተን መጻሕፍቲ ዓንተወይ ዝጠቐስኩልኩም መበቆልካ መን ምዃንካ ክትፈልጥ፣ ብዛዕባ ጽባሕ ምስኦም ጠጠው ኢልካ ክትከራኸር እንድሕር ኮንካ፣ እዚ እቲ መበቆልና ኣብዚ እዩ ዝነቅል ዘሎ። እዚኦም ናይላውያን ካብ ደቡብ ሱዳን ዝነቐሉ ኣብ ጋሽ ሰቲት ዘለዉ ማእከል ከበሳታት፣ እዚኦም ካብ ቅድሚ 2000 ቅድሚ ልደተ ክርስቶስ ዝመጹ እዮም ማለት እዩ። እቶም ካልኦት ድማ ካብ ሰሜን ኢትዮጵያ፣ ሰሜን ሱዳን ዝተበገሱ ሃማውያን ዝበሃሉ፣ እዚኣቶም ናይሎቲክ እዮም ነይሮም። እዚኦም ከዓ ሃማውያን ናብ ምዕራባዊ ቆላ ዝመፁ ማለት እዩ። ሕጂ እዞም ካብ ሰሜን ሱዳን ዝኣተዉ መብዛሕትኦም ንከበሳን ምዕራባዊ ቆላን ተቆፃፂሮም፣ ክሳዕ እቲ ሎውላንድስ ናይ ደንከል እውን ብኡታት ኣቢሎም ንሶማል ዝኸዱ እዮም። Next slide። ሕጂ እዘን መበቆል ትሽዓተ ብሄራት ህዝቢ ኤሪትራ እዚአን ክኾኑ ከለዉ፣ ናብ ገማግም ቀይሕ ባሕርን ተዘርጊሖም ምብራቕ ናይ ሕጂ ኢትዮጵያ ዘሎ ሃረር፣ ከም በዓል ሃረር ወይ ድማ እቲ ናይ ሶማልያ ኢትዮጵያ ዝበሃል ዓዲ ብኡታት እውን ክሳዕ ኣብኡ ዝተዘርግሑ እዮም። ብድሕሪኦም ስዒቦም ዝመፁ ከዓ እዞም ሰባት እዚኣቶም እዮም። እዚ ዘርኢ እዚ እዞም ሳባውያን ዝበሃሉ ካብ ስግር ባሕሪ ናብ ከበሳ ገጾም ዝደየቡ እዮም። እዚኦም ሬላቲቭሊ ምስቶም ቅድሚኦም ዝነበሩ እቲ ዝማዕበለ ክእለትን ኣፍልጦን ስልጣኔን ዝነበሮም እዮም። ብሕርሻ ድዩ፣ ብህንፃ ድዩ፣ ብእምኒ ውቕሮ ድዩ፣ ብፅርግያ ድዩ፣ ብኩሉ መንገዲ እዞም ሰባት እዚኦም፣ እዞም ህዝቢ እዚኦም ናይ ብሓቂ ክኢላታት ፈላጣት እዮም ነይሮም። ምስቶም ኣብ ከበሳ ዝፀንሑ ሃማውያን ተዳቒሎም ከዓ ንዓና ሓበሻ ዝብል ድቓላ ማለት እዩ፣ ካልእ ኣዘራርባ፣ ናይ ንግስነት ኣክሱም መስሪቶም ናይ ሳባውያን ቋንቋ ኣምፂኦም። ባይ ዘ ወይ ሳባውያን ቀዳማ እቲ መጀመርያ ክፀሓፍ ከሎ ልክዕ ከምዚ ሕጂ ብዓረብ ዝፅሕፉ ኣሕዋትና ካብ የማን ንፀጋም ከምኡ እዩ ነይሩ። ኣብቲ ግዜ እቲ ካብ የማን ንፀጋም እዩ ነይሩ። እዚኦም ቫወልስ ኣይነበሮም፣ ኮንሶናንትስ ጥራሕ እዩ ነይሩ እቲ ቋንቋ። ዳሕራይ እዩ እቲ ቫወልስ ክኣትዎ ጀሚሩ። እሱ ከዓ ኣብ ውሽጢ ኤሪትራ ምስ መፁ ዳሕራይ፣ ኢንፋክት ብዙሕ ኣብኡ ክኣቱ ይደልን፣ ግን ኣብ በዓል ደብረ ሊባኖስ፣ ደባ ማጣዕ ዝበሃል ድማ ሴንት ማቲው ኣብ ፅልም ኣሎ። ኣብኡታት ዝነበሩ ፈለስቲ ኣብ 400፣ 300 ገለን 400 ዓመተ ምህረት ምስ መፁ ሽዑ ዘማዕበልዎ ዝቐየርዎ እዮም። እቲ ቫወልስ ሽዑ እዩ ኣትዩ። ኣብ ኤሪትራ እዩ ነይሩ እምበር ኣብ ኣክሱም ኣይነበረን። ኣብዚ ግዜ እዚ ወደብ ኣዱሊስ እታ ዝዓበየትን ከም ቀንዲ መራኸቢትን ዝነበረት እያ ነይራ። ቋንቋኦም እውን ይብል ኣብ ናይ መፅሓፍ ኣምባሳደር፣ ግሪክ እዩ ነይሩ ቋንቋኦም ኣብ ውሽጢ ኣዱሊስ ከም መራኸቢ ቋንቋ ኮይኑ ዝነበረ፣ ኣብቲ ግዜ እቲ ቋንቋ ግሪክ ይራኸቡ። ሕጂ እዞም ናብ ምዕራባዊ ቆላን፣ ድሕሪ ውድቀት ንግስነት ኣክሱም እዞም ሕጂ ሃማውያን ኣብ ቤጃ ኣለዉ፣ ከምኡ ከዓ ኣብ ዓፈር ኣለዉ። እቶም ናይላውያን ግን ኣብ ጋሽ ሰቲት መብዛሕትኦም ኣብኡ እዮም ተሪፎም ዘለዉ፣ ኣብኡ ኣለዉ ክሳብ ሕጂ መበቆሎም ዘርኦም ዝቕፅል ዘሎ ማለት እዩ። እቲ ሃማዊ ወይ ኩሻዊ ጉጅለ ንዓፈር ኣብ ኢትዮጵያ፣ ጅቡቲ፣ ኣገው፣ ሳሆ ወዘተ ወዘተ፣ እተን ኣብ ታሕቲ ዝኒሀዋ ጅቡቲ፣ ኢትዮጵያ፣ ኬንያ ክሳዕ ሶማልያ ተዘርጊሖም ኣብ ብዙሕ ቦታታት ንረኽቦም። ኣብ ኢትዮጵያ ጥራሕ ኣይኮኑን ወይ ኣብ ኤሪትራ ጥራሕ ኣይኮኑን፣ ኣብ ብዙሕ ዓድታት ኣሎ። እዚ ድሓራይ ንምንታይ ከምዚ ነልዕሎ ከም ዘለና እውን ኣብቲ ዝቕፅል ስላይድ ክንዛረበሉ። ኣብዚ ግዜ እዚ ቀፂሉ ዝሰዓበ እቲ ናይ ዘበነ ንግስነት ነገስታት ወይ ድማ ዘበነ መሳፍንቲ ዝበሃል ዝነበረ ኣብ ኢትዮጵያ እዋናት እዩ። እዚ እዋናት እዚ ኣብ 1769 ክሳብ 1855 ዝነበረ እዩ። ኤሪትራ ኣብቲ ግዜ እቲ፣ እዛ ሕጂ ኤሪትራ፣ ኤሪትራ ክብል ከለኹ እዛ ናይ ሕጂ ኤሪትራ እምበር ኣብቲ ግዜ እቲ ኤሪትራ ትበሃል ዘሎ ዶባታን ሕንፃፃታን ሒዛ ኣይነበረትን። እታ ኣብቲ ግዜ እቲ ዝነበረ ብምድሪ ባሕሪ፣ ምድሪ ግእዝ፣ መረብ ምላሽ ወዘተ ተባሂሉ እዩ ዝፅዋዕ ነይሩ። ቀንዲ መናገሽኡ ድማ ኣብ ድባርዋ ዝነበረ ነይሩ። ኣብ ድባርዋ ነይሩ፣ ኣብ ካልእ ከተማታት እውን ነይሩ ክኸውን ይኽእል እዩ። ግን ካብቲ ዘረኸብዎ መፅሓፍቲ ግን ኣብ ድባርዋ እዩ እቲ ቀንዲ መናገሻኡ ነይሩ። ኣብ ድባርዋ መረብ፣ ጓል መረብ ትበሃል ኣሎ። ካብ ኣስመራ ጌርኩም ክትከዱ ከለኹም እንድሕር ርኢኹም፣ ንዓኣ ምስ ሰገርኩም ኢኹም ድባርዋ ትረኽቡ። እቲ ቀይሕ መሬት ግደፍ ምስ በልካ። ሕጂ ንዕኡ ሓደ ሓደ ግዜ ናይ ኣብ ትግራይ ዝነበሩ፣ ካብ ትግራይ ዝመፁ ኣብኡታት ንሓፂር እዋን ዝሓዝዎ ቦታታት ነይሩ። ሓደ ናይ ፖርቹጊዝ ኤክስፕሎረር ፍራንሲስኮ ዝበሃል ሓደ ኤሪትራዊ፣ ኢንፋክት ዶክተር ቦኽረ ዝተርጎማ ፅሕፍቲ ኣላ። ኣብቲ እዋናት እቲ ኣብ 1520 ገፁ መፂኦም ኣብ ድባርዋ ይቕመጡ ከም ዝነበሩ እሞ እቲ ኣብ ምድሪ ባሕሪ ዝነበረ መናገሻ ከተማ፣ እቲ ዝዓበየ ናይቲ ከባቢ ካብ ባፅዕ ወሪዶም ብእግሮም ክሳዕ ድባርዋ በፂሖም ከም ዝነበሩ ይዛረቡ። ኣልቫሬዝ፣ ኣልቫሬዝ ፍራንሲስኮ፣ yes። ሕጂ እዛ ናይ ሕጂ ኤሪትራ ካብ 1504 ኣብዚ ዓመተ ምህረት እዚ ኤሪትራ ንግስነት ናይ ፍሬንች ካብ ሱዳን ዝመፁ ይሕዛ ነይሩ፣ እቲ ምዕራብ ሸነኽ ናይ ኤሪትራ ማለት እዩ። እዚ ከዓ መግዛእቲ ቱርኪ ኣብ ምፅዋዕ ነይሩ። እዚ ታሕተዋይ ድማ ኣብ ዓሰብ ድሒሩ ዝመፀ ማለት እዩ። ጁሰፔ ሳፔቶ ሚስዮናዊ ብ8100 ማርያ ትሬዛ ዶላር ዝገዝኦ መሬት ማለት እዩ ኣብ ዓሰብ። እዚ ከምዚ ኢሉ ብቁርፅራፅ እናተጋዛዘአ ከሎ ግን ከም ንሳቶም ኣብ ውሽጢ ኤሪትራ ይነብሩ ከም ዝነበሩ ወይ ድማ ናቶም መግዛእቲ ክሳዕ ኣብኡ ይበፅሕ ከም ዝነበረ ገይሮም ዝዛረቡ እዮም። እዚ ታሪክ እዚ ንዓና ብጣዕሚ ኣገዳሲ እዩ። ብፍላይ ኣብዚ እዋን እዚ ነቲ ናፅነትናን ሙሉእነት ናይ ሃገረ ኤሪትራን ኣብ ሓደጋ ንኸወድቕ ዝፅዕርዎ ዘለዉ እዚታት ሓቅነት ከም ዘይብሉ እዩ ዝነግረና። ንሶም ከዓ ታሪክና ክነግሩና የብሎም። ንሕና ኢና ባዕላና ታሪክና ክንዛረበሉ ዘለና። ባዕላና እንተዘይተዛሪብናሉ፣ ባዕላና እንድሕር ንደቅናን ንኣሽቱ ደቅናን ንኣሽቱ ኣሕዋትናን እንተዘይምሂርናሉ፣ ከም ዝፈልጥዎ እንተዘይጌርና ከዓ ንሳቶም ኩሉ ግዜ ዓብላሊ ተራ እናሓዙ ክኸዱ እዮም። በዚ ምክንያት እዚ ከዓ ንሓፂር እዋን፣ ልክዕ ንሓፂር ግዜ ቁሩብ መንእሰያት ኣጋግዮም፣ እቲ ሓቂ ግን እናወፀ እናወፀ ከይድ ስለ ዘሎ ግን ኣብ ዝበፅሕዎ የለን። እቲ ሓቂ ኩሉ ግዜ እንታይ ዝበሃል፣ ብርእሳ ተቐቢርካያስ ብተወሳኺ ሕጂ እቲ ናይ ጁሰፔ ሳፔቶ ኣብ 1879፣ 1880 ምስ ሱልጣን ናይ ረሓይታ ድማ ካልእ መሬት ኣብ ረሓይታ ገዚኦም። ብድሕሪኡ እዚ ኣገዳስነቱ ዓብዪ እናኸደ ኸይዱ። ስለምንታይ ኣብዚ እዋናት እዚ፣ ስለምንታይ ኣገዳስነት ናይ ዓሰብ፣ ናይ ባፅዕ ወዘተ እቲ ዝዓበየ ኣገዳስነት እናሓደረ ኸይዱ? ኣብዚ እዋን እዚ ኤውሮጳውያን ዝያዳ ካባና ንሳቶም ክርድእዎ ጀሚሮም። ምክንያቱ ኣብ 1869 ስዌዝ ካናል ተኸፊቱ። ስዌዝ ካናል ተኸፊቱ። ስለዚ እዚ ሸነኽ እዚ፣ እዚ ኤርያ እዚ፣ እዚ ዞባ እዚ ብጣዕሚ ብስትራተጂ ኣገዳሲ ቦታ እዩ ነይሩ። ኣብ መእተዊ ዓንደ ኣምባሳደር እንታይ ይብል ነይሩ? እቲ ከባቢ ብምሉኡ እተን ብዙሓት መራክብ ናይ ዘይቲ ዝሓልፋሉ ባብ ኤል ማንደብ ሒዝኩም ናይ ጋልፍ ኦፍ ኤደን፣ ኣረቢያን ጋልፍ ብኡታት ገይሩ ብሬድ ሲ ቀደም ብኬፕ ኦፍ ጉድ ሆፕ ተኳሊሎም ዝኸዱ ዝነበሩ ሕጂ ብሬድ ሲ ገይሮም እቶ ኣቋራጭ ብኣፍ ደገ ገዛ ገይሮም ሓልፉ ዘለዉ ማለት እዩ። እዚ ብማእከል ቀይሕ ባሕሪ ክሓልፉ ከለዉ ክንሪኦ ኢና ከመይ ኢሎም እታ እዋኖም ተረዲእዎም ኣብቲ እዋናት እቲ። ባይ ዘ ወይ ኣብዚ ግዜያት እዚ ናይ ምምፃእ ናይ ኤውሮጳዊ መግዛእቲ ክመፅእ ክንሪኦ ኢና ሕጂ ኣብዚ ግዜ እዚ። እዩ እቲ ዋዕላ በርሊን ኤውሮጳውያን ዝያዳ ነዚ ነገር እዚ ተረዲእዎም ናብ ኣፍሪቃ ናቹራል ሪሶርስስ ናይ ኣፍሪቃ ክሰርቁ ክጅምሩ ከለዉ፣ ክወስዱ ክደልዩ ከለዉ ማለት እዩ። ኣብቲ እዋን እቲ ኤውሮጳ ሓደ ዝያዳ እናማዕበሉ ከይዶም። ምምዕባል ጥራሕ ዘይኮነ ከዓ ትማሊ ቁሩብ ተኪፍዋ ነይሩ ኣምባሳደር ዓንደብርሃን። ኣብ 1648 ናይ ዌስትፋልያ ኣግሪመንት ነይርዎ። ኣብቲ ስምምዕቲ ንሓድሕደን ከይዋረራ ወይ ድማ እቲ ናይ ሮማን ኢምፓየር ምስቲ ናይ ፕሮተስታንት ዝነበረ ናይ 30 ዓመት ውግእ፣ ናይ ክንደይ ዓመታት ውግእ ዝነበረ ንሓድሕዶም ተኸባቢሮም ንኽነብሩ ተሰማሚዖም ማለት እዩ። ኣብዚ ዝተሰማምዕሉ ኣብ 1648 ብድሕሪኡ እቲ ስምምዖም ኣብ ግብሪ ከውዕልዎ ዝወዓሉ ኣብዚ ቦታ እዚ እዩ። ኣብዚ ተሰማሚዖም ናብ ኣፍሪቃ ከዓ ክመፁ ጀሚሮም ማለት እዩ። ናብ ኣፍሪቃ ክሕዙ ክፍትኑ ከለዉ ንሓድሕዶም ኣይጋጨውን እዮም። ኦፍ ኮርስ ሓደ ሓደ ውሽጠ ውሽጢ ዘይምርድዳእ ይኹን ዋላ ሓንቲ ኣንጻርቲ ሓንቲ ትሰርሕ ነይራ ትኸውን፣ ኩናት ኣልዒሎም ግን ኣይዋግኡን እዮም ነይሮም ንሓድሕዶም። ስለዚ ኣብ በርሊን እዚ ዋዕላ እዚ ንኣፍሪቃ ንምምቕቓል ሪሶርስስ ናይ ኣፍሪቃ ኩሉ እቲ ናቹራል ሪሶርስስ ዋላ ናይ ሂማን ሪሶርስስ ካብዚታት ክሰርቁ ንክወስዱ ነታ ዝማዕበለት ዓዶም ናብ ዩሮፕ ንኸምፅኡ ኣብዚ ግዜ እዚ ናብ ዝመፅኦም ማለት እዩ። ሕጂ እቲ ውፅኢት ናይ ዋዕላ በርሊን እንታይ ነይሩ? ንዘመናት ውፅኢት ዋዕላ በርሊን ዝተፈላለየን ንዘመናት ዝተፈላለያ ዝነበራ ብሄራት ናብ ሓደ ምምሕዳር ተጠርኒፈን ዶባተን ሕንጻጻተን ዝፈልጣ ዘበናዊ ሃገራት ተፈጢረን። ግን ኣብዚ ግዜ እዚ ኩላተን ብዘርኢ፣ ብብሄር፣ ብገለ ጥራሕ ኣይኮነን። ዝኾነ እዛ ብሄር እዚኣስ ኣብዚኣ እሞ ከምዚኣ ክንብል ኣይንኽእልን። ንኣብነት ዓፋር እንድሕር ወሲድና፣ ዓፋር ኢትዮጵያ ኣለዉ፣ ዓፋር ኤሪትራ ኣለዉ፣ ዓፋር ድማ ኣብ ጅቡቲ፣ ኣብ ሶማል ኣለዉ። ሶማል እውን ንባዕላ ኣብ ብዙሕ ተኸፋፊላ። ኣብዚ ግዜ እዚ ንሳቶም ንሶማል ከም ሂስትሪ ከም ትዝክርዎ ኢታልያን ሶማሊላንድ ነይሩ፣ ፍሬንች ሶማሊላንድ ነይሩ፣ ብሪቲሽ ሶማሊላንድ ነይሩ። ፍሬንች ሶማሊላንድ ሕጂ ጅቡቲ ዘሎ እዩ። እቲ ብሪቲሽ ሶማሊላንድ ከዓ በቲ ደቡባዊ ሸነኽ ዘለዉ፣ በዚ ሓደ ከዓ ኢታልያን ሶማሊላንድ ከዓ ኣለዉ። ኣብዚ ግዜ እዚ በብቁሩብ ሃገራት ነናተን ክፈልጣ ጀሚረን፣ ከም ሃገር ከዓ ክልለያ ጀሚረን ማለት እዩ። ስለዚ ዘመናዊ ሃገረ መንግስቲ ኣብዚ እዋናት እዚ ወይ ሃገራት ክፍጠራ ጀሚረን ድሕሪ ውዕል ናይ በርሊን ማለት እዩ። Next one. ኣብ 85 ድማ ባፅዕ ግብፂ ብኢጣልያ መግዛእቲ ጥልያን ንምፅዋዕ ገማግም ምብራቕ ግብፂ ተኪእዎ ንመሽወጥ ኢሉ ድማ ሒዞሞ። ስለምንታይ ኣብዚ እዋናት እዚ ሒዞሞ ከዓ? ኣብዚ ግዜ እዚ፣ actually 1872፣ ካብ 1872 ክሳብ 1885 ናይ ቱርኪ ኢምፓየር እዩ ነይሩ፣ ተርኪሽ ኢምፓየር፣ ኦቶማን ኢምፓየር። ኣብዚ ግዜ እዚ ብዘይ ውግእ እዮም ንባፅዕ ዝሓዝዋ። ምክንያቱ ኣብ መንጎ ፈረንሳን ኣብ መንጎ ብሪቲሽን፣ ብሪቲሽ ኣብ ባፅዕ ኣብ ኢጅፕት ስለ ዝነበረት፣ ኣብቲ ኖርዘርን ቲፕ ናይ ሬድ ሲ ናይ ስዌዝ ካናል ኣብኡ ስለ ዝነበረት፣ ምስ ፈረንሳይ ድማ ብዙሕ ውድድር ስለ ዝነበራ፣ ፈረንሳ ከይተስፋሕፍሕ እሞ ንኤሪትራ ምስ ጅቡቲ ለኪማ ንኸይትሕዛ፣ ንዕኦም ድማ ኣብቲ ባብ ኤል ማንደብ ፀቕጢ ንኸይመፆም ነዚ ነገር እዚ ክገብሩ ምስ ጥልያን ተሻሪኾም፣ ጥልያን ከዓ ብዘይ ውግእ ናብ ኤሪትራ ኣትዩ ማለት እዩ። ስለዚ ብወግዒ ኤሪትራ 1890 ምፅዋዕ ዝርእሲ ከተማ ናይ ግዝኣት፣ ናይ መጀመርያ ግዝኣት ናይ ኢጣልያ ምዃና ኣዊጃ። ስለዚ ክሳብ 1890 እዛ ሕጂ ንፈልጣ ኤሪትራ ኣይነበረትን። ኢትዮጵያ እውን ከምኡ ኣብዚ ግዜ እዚ ኣይነበረትን። እታ ዝነበረት ኢትዮጵያ ብግዜ ሃፀ ዮሃንስ ዝጀመረት ወይ ራእሲ ካሳ በሃሉ ነይሮም ሽዑ ቅድሚ ንጉስ ምዃኖም፣ ሸዋ፣ ጎጃም፣ ቤተ ምድር፣ ትግራይ፣ ወሎ እዚአን ጥራሕ እየን ነይረን። ኣብዚ ግዜ እዚ ግን ምነሊክ ንደቡብ ገፁ ከይዱ ማለት እዩ። ሃፀ ምነሊክ ዳግማዊ ምነሊክ ንደቡብ ገፆም ከይዶም ንኣሩሲ፣ ጋምቤላ፣ ሃረር ወዘተ ብምሉኡ ሲዳሞ ክሳብ እቲ ናይ ኬንያ ቦርደር ዘሎ ክሳብ ኣብኡ ክበፅሑ ክኢሎም። ኣብዚ ግዜ እዚ ክሳብ ሕጂ ካብ 1890 ክሳብ ሕጂ ን131 ዓመት ኤሪትራዊ ሃገራዊ መንነት ማዕቢሉ ማለት እዩ። ኤሪትራውነትና 130 ገለን ዓመት እያ ዘላ። ክሳብ 1990 100 ዓመት፣ ካብኡ ድማ ካብ 1990 ክሳብ ሕጂ ድማ ዘሎ ግዜ እንድሕር ርኢና ከዓ 32 ዓመት ኦልሞስት ኮይኑ ማለት እዩ። 132 ዓመት ጌርና ኣለና ማለት እዩ። ኤሪትራዊ ከዓ ናተይ ዝብሎ ኤሪትራዊ ባህልታቱ ኣማዕቢሉ፣ ናተይ ዝብሎ መንነት፣ ስነ ኣእምራዊ ኤሪትራዊ ኣብ ሓንጎልና ኩሉ ግዜ እቲ ዘራኽበና ፖለቲካሊ፣ ኢኮኖሚካሊ፣ ሳይኮሎጂካሊ እቲ ኤሪትራውነትና ንዓና ሓደ ይገብረና። ሓደ ይገብረና። ምናልባት ከካብ ዝመፃናሉ ዝተፈላለየ ቦታ ክንህሉ ንኽእል ንኸውን። ከምኡ ኢና ከዓ ኣብዚ ዘለና ካብ ዝተፈላለየ ቦታ መፂና። እቲ ዝተፈላለየ ቦታ ግን ዓዲ ድዩ፣ ማይ ቤት ድዩ፣ ወረዳ ድዩ፣ ኣውራጃ ከም መንነት ክንጥቀመሉ ኣይንኽእልን ኢና። መንነት ኣይኮነን። እዚ መለለዪ ካብ ዝመፃናሉ ዝተወለድናሉ ዓዲ ቦታ ክኸውን ይኽእል እዩ። ሃገራዊ መንነት ግን ንኩላህና ዝጥርንፈና እቲ ኤሪትራዊ መንነትና እዩ። ካብዚ ግዜ እዚ ትሒዝና ኢና እምበኣር ብኢኮኖሚ፣ ብሳይኮሎጂ፣ ብፖለቲካ ተኣሳሲርና ተጠሚርና ሓደ ህዝቢ፣ ሓደ ሃገር ክንበሃል ጀሚርና። እዛ ሃገር እዚኣ ኸዓ፣ እዛ ክሳዕ ሕጂ ንቃለሰላ ዘለና ኤርትራ ሃገርና። ስለዚ ካብቲ ግዜ እቲ ጀሚሩ ክሳብ ሕጂ ኤሪትራ ናተይ ዝብሎ ናይ ሓባር ኢኮኖሚያዊ ጥምረት ኣማዕቢሉ፣ ን130 ዓመታት ዝማዕበለ ኤሪትራዊ ሃገራዊ መንነት፣ እዚ ግን ኮነ ኢልካ ንምፍራስ ዝግበር ፈተነታት ናይ ከንቱታት ክኸውን ዘይክእል ናይ ከንቱ ሕልሚ ምዃኑ። ዘበናውያን ሃገራት ኣፍሪቃ፣ ኤሪትራ ኮነ ኢትዮጵያ ወሲኽካ፣ ውጽኢት ናይዚ ዋዕላ በርሊን እዩ ነይሩ። ካብዚ እዋናት እዚ ትሒዘን እየን ሃገራት ኣፍሪቃ ተመስሪተን። ቅድሚኡ ሃገር ትበሃል የለን፣ ከምዚ ቀዲመ ዝገለጽኩዎ፣ ኣብ ዝኾነ ዓዲ ኢምፓየር እምበር፣ ንጉስ እምበር፣ ወይ ገዛኢ እምበር ዝተባታተኸ ዝተፈላለየ ጥራሕ እዩ ነይሩ። እዚኣ እዛ ሓዳስ ኣፍሪቃ እዚኣ እያ። ሕጂ ትርእይዋ ኣለኹም ኣብዚ ማሊ ኣብዚ እኒሀትልኩም። ላንድሎክድ እያ ሕጂ ዘላ። Probably, I think ተዘይተጋግየ ምስ ሞሪታንያ ኣብ ኣፍሪቃ ብጠቕላላ ሓደ 16 ዝኾና፣ ኣስታት 16 ዝኾና ሃገራት ላንድሎክድ ሃገራት ኣለዋ። ብሕጋዊ መንገዲ ምስ ሞሪታንያ ተሰማሚዓ በዚ ገይራ ኣፍደገ ባሕሪ ትረክብ። እዞም ኣፍደገ ባሕሪ ናህና እዩ፣ ኣፍደገ ባሕሪ የድልየና እዩ ዝብሉ ዘለዉ ጎረቤት ከኣ ብሕጊ በገባብ ዝኽልክሎም የለን። ኣብዚ ግዜ እዚ ሓደ ናይ ዓንደብርሃን ኣብ ቃለ መሕትት ሓደ እዋን ዝበሎ ክዝክር፣ ምሕላፍ ባሕሪ ዝኸልከሎም የለን። ዋንነት ግን ኣይናቶምን፣ ኣይንህቦምን፣ ኣይግብኦምን እዩ። ብሕጊ ግን ኣፍደገ ባሕሪ ንክረኽቡ ግን ይኽእሉ። ብሕጊ ትሰማማዕ፣ ብሕጊ ትፈራረም፣ ነናህካ ጥቕምታት ኣለካ። ንሕና እውን ካብኦም ንደልዮ ጥቕምታት ኣለና። ሓደ ሓደ ናቶም እውን ኣሎ። ናይ ክልቴና ተመላሊኡ ነዚ ሃገራት እዚ፣ ነዚ ህዝቢ እዚ ንላዕላ ገጹ ሓፍ ከብሎ ይኽእል። ብኢኮኖሚ ከማዕብሎ ይኽእል፣ ብትምህርቲ ከማዕብሎ ይኽእል። ናይ ሓባር ጸላኢ ከኣ ኣለና ንኩላህና። ናይ ሓባር ጸላኢና እንታይ እዩ? ድንቁርና ኣሎ፣ ጥምየት ኣሎ፣ ስእነት ኣሎ፣ ስደት ኣሎ። እዚ ኩሉ ናይ ሓባር ጸላኢ ስለ ዝኾነ፣ ነዚ ናይ ሓባር ጸላኢ ከኣ ብሰላምን ብምርድዳእን ብምስምማዕን ጥራሕ ኢኻ ክትፈትሖ ትኽእል። ብሓይልኻ ግን ቀደም ኔርና ኢና ኣብዚ ቦታ እዚ እሞ፣ ወይ ድማ ገዛእቲ ነይሮም ኣይነበሩን ከማን ክንፈልጥ ኣይንኽእልን። ግን እቲ ታሪኽ ከም ዘይነበሩ እዩ ዝነግረካ። ተነበሩ ከኣ ምናልባሽ ንሓጺር እዋን ድሕሪ እቲ ምብታኽ ናይ ኣክሱማይት ኪንግዶም ነጆ ገጾም ኣትዮም ኣይፈልጡን እዮም፣ ኣይመጹን። ኩሉ ዋላ እቲ ኣሎ ዝበሃል ራእሲ ኣጼ ዮሃንስ ይኹኑ ዋላ ራእሲ ኣሉላ ናብ ቀይሕ ባሕሪ በጺሖም ኣይፈልጡን እዮም። እተን ኩለን ሃገራት ኣብዚ ዘለዋ ትሪእወን፣ ጋና እኳ ከም ዘለዋ ኣብዚ፣ ናብዚያ መጽያ ናብዚ ታሕቲ ንገዛ ሞጌራ፣ ግን ብዙሓት ሃገራት ኣብዚ ዘለዋ ኩላተን ናይ ባሕሪ ኣፍደገ ኣለዋ። ከም በዓል ሩዋንዳ ወይ ዩጋንዳ እውን እንተኾነ ምስ ኬንያ ኣብ ሞምባሳ እዩ ኣግሪመንት ዘለዎ። ናብኡታት ገጸን እየን ዝኸዳ። ስለዚ ብጠቕላላ እተን ኣስታት 16 ዝኾና ላንድሎክድ ኣፍሪካን ካንትሪስ እዚኦም ኩላተን ብስምምዕ ምስ ኣፍደገ ባሕሪ ዘለዋ ሃገር ተሰማሚዐን ብሰላምን ብፍቕርን ብስኒትን እየን ዝሓልፋ ዘለዋ። ንኩላቶም ከዓ ኣለዎ። እዚ ተቃውሞ ናይ ኤሪትራውያን ኣንጻር መግዛእቲ እዩ። ኤሪትራውያን ንኤሪትራ ንሕና ከም ሃገር ከም ህዝቢ ካብ ንፍጠር ኣትሒዝና ሰላም ኣይረኸብናን። ኣቦሓጎታትና ኣቦታትና ክሳብ ሕጂ ከዓ ንቕጽል ኣለና። ጥልያን ምስ መጸ ኣብ ውግእ ሓላይ ከም ዝነበረ 1894 ከም ዝነበረ ታሪክ ይምህረና። ኣብዚ ደጊያት ባህታ ሰገነይቲ እዮም ነይሮም መራሒ ናይቲ ኣብቲ ኲናት ዝመርሑ ዝነበሩ። ብኦም ዝምራሕ ዝነበረ ሰራዊት ኣንጻር ናይ መግዛእቲ ጣልያን ተዋጊኦም፣ ተዘይተጋግየ እውን ኣብዚ ኲናት እዚ ኣብዚ ውግእ እዚኦም ዓሪፎም። ብድሕሪ እዚ ዝቐጸለ እቲ ውድቀት መግዛእቲ ኢጣልያ ካብ 1890 ክሳብ 1941 ዝነበረ እዩ። መግዛእቲ ጣልያን ኣብዚ እዋን እዚ ን50 ዓመታት ጌርና ማለት እዩ። ንድሕሪኡ 1942፣ 1952 ድማ ናይ ዓባይ ብሪጣንያ መጺኡ። ዓባይ ብሪጣንያ ክትዕወት ዝኸኣለት ብሓይሊ ናይ ኤሪትራውያን እዩ ነይሩ። ምኽንያቱ ብሪቲሽ ንባዕላቶም ኣብ ኤሪትራ ኣትዮም፣ I mean፣ ናብ ኤሪትራ መጺኦም ንጥልያን ክስዕርዋ ብዙሕ ግዜ ወሲድሎም እዩ። ከምቲ ዝብልዎ፣ ከምቲ ኣብ ኤሪትራ ዘጋጠመና ሓያል ኲናት፣ እቲ ዝተዛረበ ጀነራል ኣብ በርማ ከይደ ነይረ ይብል፣ ዋላ ኣብ ካልእ እውን ከይደ ውግኣት መሪሑ፣ እቲ ዝመርሖ ውግእ፣ እዚ ሰብ እዚ ከምቲ ኣብ ኤሪትራ ገይሩ ዘጋጠመኒ ኲናት ናይ ከረንን ናይ ቁልሓስን ከምኡ ገይሩ ኣየጋጠመንን። ነፍሲ ወከፍ ዓዲ እናተባራረዩ ይመጹና ነይሮም። ንኣብነት ሓንቲ ዓዲ እንድሕር ኣልያ፣ ፍርቂ ናይታ ዓዲ ሰራዊት ኮይኑ ይዋጋእ ይሓድር፣ እቲ ፍርቂ ኣብ ዓዲ ይጸንሕ። እቲ ክዋጋእ ዝሓደረ ዝተሰወ ተሰዊኡ፣ ዝሞተ ሞይቱ፣ እቲ ዝተመልሰ ይምለስ፣ እቲ ኣብ ዓዲ ዝጸንሐ ከኣ ናብ ኲናት ይኸይድ። ብኸምዚ መንገዲ እዮም ብሪቲሽ፣ I mean፣ ክዕወቱ ይከኣሉ። ኣብ ሓጺር ግዜ ክዕወቱ ይከኣሉ። ግን እታ ዝተጠቐሙላ ስልቲ እንታይ እያ ነይራ? ፍላየርስ ይሰዱ ነይሮም። ፍላየርስ ደርብዮም ናጽነት ክንህበኩም ኢና፣ ናጽነት ክንህበኩም ኢና ዝብል ስለ ዝነበረ፣ እቲ ህዝቢ፣ እቲ ሰራዊት ብድሕሪኡ ኣንጻር ናይ ጥልያን ክዋጋእ ጀሚሩ ማለት እዩ። ብሪቲሽ ድማ ብሓገዝ ናይቲ ውሽጢ ዝነበረ ሰራዊት ኤሪትራ ወይ ነናብ ዓዱ ተመሊሱ ወይ ድማ ኣንጻር ጥልያን ተዋጊኡ ማለት እዩ። ኣንጻር ጥልያን ዝገብሮ ዝነበረ፣ ምኽንያቱ መብዛሕትኡ ህዝብና መሬቱ ተሓዲጉ፣ መሬቱ ተወሪሱ፣ ንጠላይን ተዋሂቡ ስለ ዝነበረ፣ እዚ ህዝቢ እዚ ናጽነትና ንረክብ ተኾይንና፣ መሬትና ክንረክብ ኢና። ስለዚ ተገደሰና ደኣ ከምዚ ኢልና ንነብር፣ ዓሳክር ኮይንና ንነብር። ስለምንታይ ንሊብያ ከዱ፣ ንቤንጋዚ ከዱ፣ ንሶማሊ ከዱ፣ ናብ ኩሉ ንኢትዮጵያ? እንድሕር ናጽነትና ረኺብና ግን ኣብ ሃገርና ኣለና ካብ ዝብል ናጽነትና ረኺብና ክንነብር ኢና ኢሎም። እቲ መብጽዓ እቲ ግን ብሪቲሽ ኣይዓቀበቶን። እቲ ታሪኽ ንሪኦ ኢና። Thank you፣ ዶክተር። ጽቡቕ እንዲና ዘለና፣ ኣይኖ ዕላል ክትውዕል እንዲ ደሓን ካብታ ኣነ ሓሲበ ዘለኹ መሊስካ ኣለኻ ንበሎ፣ ተጠቂምካላ ኣለኻ፣ ቁሩብ ውስኽ ተቢልካ ኣለኻ፣ we'll be fine። ጥዑም እዩ ዘሎ ግን ውድእ ነፍልጥ። ኦኬ፣ thank you። ኦኬ። እዚ በቃ ብዙሕ ኣጸቢቕኩም ትፈልጥዎ ነገር እዩ። ፈደሬሽን ካብ 52 ክሳብ 62 ዝነበረ እዩ። 46 ናይ ፖለቲካ ሃገራት፣ I mean፣ ምንቅስቓሳት ኣብ ኤርትራ ዝተፈቕደሉ እዩ ነይሩ። ሓራካት ኣብ 58 ዝተመስረተትሉ እዩ። እቲ ካልእ ከኣ ተጋድሎ ሓርነት ኤርትራ ናይ መጀመርያ ኣዋጅ ዝኣወጀትሉ ኣብ ካይሮ 1960 ነይሩ። ግን 1961 እቲ ብረት ዝተተኮሰሉ ዕለት እዩ ዝነበረ። Next። 61 ተጀሚሩ፣ 91 ከኣ ናጻ ወጺና ማለት እዩ። ኣብዚ እቲ ዘይሰዓር ዝመስል ዝነበረ ሓያል ናይ ጸሊም ኣፍሪቃ ወተሃደር ኣብ 91 ተሳዒሩ ናጽነትና ወሲድና ማለት እዩ። Next። እዚኣ እዛ ሓያል ሃገር። እዚኣ እዩ። Next፣ እዚኣ ንመምሳ። እዛ መደብ እዚኣ ድማ ኣብ 1976 ኣብቲ ናይ ማኒፌስቶ ናይ ወያኔ ተጋድሎ ሓርነት ህዝቢ ትግራይ። ህዝቢ ትግራይ ብሕቡእ ሒዞማ ዝነበሩ እዚኣ እያ ነይራ። ኣብ ሳሕል ምስ ከዱ ግን እዚኣ ኣየርእይዎምን እዮም ነይሮም። እዚኣ ክትእርመኒ ኢኻ ዓንደብርሃን። እዚኣ ኣየርእይዋን እዮም ነይሮም ብሕቡእ። ኣነ ኣብ ማሕበር፣ ኣብ ኤናስኣ ከለና ፖለቲካዊ ፕሮግራም ናይ እዚ ግንባር እዚ ነጽንዖ ነይርና። እዚታት ሕቶታት ነይሩ፣ ዓብዪ ሕቶታት ነይሩ። ሕጂ ነዚኣ ከውጽዋ ዝጀመሩ ኣብ 97 እዩ። ደርጊ የውጽእዎ። ወያነ። ወያነ። እዚኣ፣ of course፣ ነዚኣ ኤሪትራ ዝብልዋ ዘለዉ፣ እዚ ቀይሕ ህዝቢ ዝኒሀለ የሎ ስታር ዘለዋ ትግራይ እዮም ዝብሉ ዘለዉ። እዚ ካልእ ከኣ ኢትዮጵያ። እዚኣ እታ ዓባይ ትግራይ ኢሎም ዝሓልምዋ ዘለዉ። እዚ ሕልሚ እዚ ኸኣ ሕልሚ ጥራሕ ኮይኑ እዩ ክተርፍ። ሕልሚ ጥራሕ በኒኑ እዩ ዝተርፍ። ትቕጽል። እቲ ቀንዲ ጸላኢ ናቶም ናይ ሙሉእ ኢትዮጵያ ኹን ኣብቲ ከባቢ ጥሜት፣ ድንቁርና፣ ኲናት፣ ወዘተ ዝኣመሰሉ፣ እሱ እዩ ሓደጋ፣ እቲ ቀንዲ ዝዓበየ ሓደጋ ዘሎ ኣብታ ሃገር። ብሰላም ከምቲ ናይ በዓል ናይ ማሊ ምስ ሞሪታንያን ካልኦትን ብኣፍደገ ባሕሪ ሓቲትካ ብሕጊ በገባብ ክኸይድ ይኽእል እዩ። ተፈቒዱሎም እውን ነይሩ እዩ። መለስ ኣብ ስልጣን ከሎ ንዓሰብ ብነፃ ይሓልፉ ነይሮም እዮም። ብጀካ እቲ ሓደ ሓደ ክኽፈል ዘለዎ ናይ ሓንቲ ሃገር ናይ ፅርግያ ናይ ካልእ ከሎ ዘለዎ ክኽፈል ዘለዎ ሕጋዊ ነገራት እሱታት ተዘይኮይኑ ክሓልፉ ይኽእሉ እዮም። ግን ብሓይሊ ብ1600 ስኒ ነይሩ ዶ ኣይነበረን ከማን ማፕ ብዙሕ ደልየ ክረክብ ፈቲነ ናይዚ ሰብኣይ እዚ ደልየ፣ ግን ኣይረኸብኩን፣ ኣየጋጠመንን፣ የለን። ካበይ ኣምፂኡ ይዛረብ ኣሎ እውን ኣይፈልጥን። ሽዑ እየ እዚ ናይ ፍራንሲስኮ ኣልቫሬዝ፣ እወ፣ ናቱ ብዳህሳስ ዝረኸብኮ ብድሕሪኡ ናቱ እዩ። እታ መፅሓፍ እቲኣ ወይ እቲ ኤክስፕሎረር እቲ 1520 ገፁ እዩ ናብ ኤሪትራ መፂኡ ነይሩ፣ ናብ ድባርዋ ምድሪ ባሕሪ። እሶም ዝብሉ ዘለዉ ግን ኣብ 16 ገለመለ ሓደ ፖርቹጊዝ ኤክስፕሎረር ከምዚ ኢሉ መፂኡ ነይሩ። ሓንቲ መፅሓፍ እዩ ሪፈር ዝገብራ ዘሎ ንዓ። ብዝኾነ ግን ትርጉም የብሉን ዋላ እቲ ዝብሎ ዘሎ። ንድሕሪት ተመሊስካ ሃገራት ከይተፈጥራ ከለዋ ዝነበረ፣ ብድሕሪኡስ ኣፍሪቃ ኣብ ካልእ ኩነታት፣ ኣብ ካልእ ደረጃ እያ ዘላ። ስለዚ መደም towards the end እቲ ቀንዲ ጠንቂ ናይዚ ውዕል እዚ ወይ ድማ ውልዕ ጥፍእ ዝብል ዘሎ ተፃብኦታት ጠንቁን ሰረቱን ተረዲእና ፍታሕ ክግበረሉ ግድን ይኸውን። ቀንዲ ሕመረት ናይዚ ግን እቲ ህርፋን እዚ፣ እዚ ህርፋን ናይ ምስፍሕፋሕ ናይ ኢትዮጵያ፣ ንዓባይ ኢትዮጵያ ኮነ ዋላ ንዓባይ ትግራይ ጠጠው ክብል ኣለዎ። መግትኢ ክግበረሉ ኣለዎ። ጠጠው ክብል ኣለዎ። እዚ ጠጠው ተዘይሉ እቲ ከባቢ ናይ ብሓቂ ተሃራፊ ስትራቴጂካዊ ኣገዳስነት ዘለዎ ዓንተወይ ተገሊፁ እዩ። ክሳዕ ክንደይ ኣገዳስነት ከም ዘለዎ ምስኡ ተወሲኹ ምናልባት ሓውና ኣሕመድ ክገልፀልና ክእል ይኸውን። ምስቲ ናይ ሪቨር ናይል ምስ ኢጅፕት ዘራኽብ ኩሉ እዚታት ኣብ ግምት ኣእቲኻ ናይ ብሓቂ ተሃዋስን ሓደገኛን ቦታ እዩ። መግዛእታዊ ውዕላት እዚታት ክእመነሉ ናይ 1900፣ 1902 and 1908 ሃገራዊ መንነትን ርእሰ ውሳኔን ብወግዒ ምቕባልን ክህሉ ኣለዎ። እዚታት ክሳዕ ዘይተገብረ ግን ንሕና ኮነ ንሳቶም ኩሉ ግዜ ኣብ ተጠንቀቕ ኢና ክንነብር ማለት እዩ። እዚ ክብል ከለኹ ግን እቲ ናይ ውሽጣዊ ፀገም ኣለና። ውሽጣዊ ፀገምናን ግዳማዊ ፀገምናን primary and secondary enemies ክንፈላልዮ ክንንፅሎ ክንክእል ኣለና። እንድሕር ነቲ ቀዳማይ ፀላኢ ወፃእተኛ ካብ ደገ ዝመፅእ ሓደጋ እናሃለዎ ከሎ፣ እቲ ካልኣይ ፀላኢ ወዲ ኣባት፣ ወዲ ውሽጢ፣ ንዕኡ ከም ቀዳማይ ፀላኢ ክንቅይሮ ኣይንኽእልን ኢና። ምክንያቱ ኣብ ሓደጋ ኢና ንኣቱ ዘለና። ሃገር ብምልእታ፣ ህዝቢ ብምልእታ ናብ ሓደጋ ገፁ እዩ ዝጓዓዝ ዘሎ። ሕጂ በዚኣ ክዓፁ ዝደሊ ዘለኹ፣ ኣቦይ ወልደኣብ 1987 ኣብ ካልኣይን ሓድነታውን ጉባኤ ህዝቢ ኤሪትራ ባዕሉ ብገዛ ቅልፅሙ ዘውዲ ደፊኡ እሞ ነዛ ዘውዲ እዚኣ ዝትንክፋ ወይሉ። እዚኣ ዓባይ ናይ ኣቦና ዘረባ፣ ዓባይ ዘረባ ወይሉ። ምስኣ ወሲኾም ኣቦይ ኢብራሂም፣ ኣይዝክራን ብዓመተ ምህረት ሓንቲ ብሕማም ምኽንያት ኣይተኻፈሉን፣ ግን ኣብ ቴፕ መሊኦም ዝሰደድዋ መልእኽቲ እያ ነይራ። ሓደራ ዝበልዋ፣ ደቀየ ስመሩ፣ ስመሩ፣ ስመሩ። ሓደ ምስ ንኸውን፣ በተሓሳስባ ሓደ ምስ ንኸውን፣ ናይ ግድን ኣይኮነን ኣብ ሓደ ውድብ ክትከውን። ግን እዛ ዓንተወይ ዳንኤል ዝብላ ዝነበረ፣ ኩላህና ኣብዚ ዘለና ሕጂ ብሓደ ነገር ተጠርኒፍና፣ በተሓሳስባ ሰሚርና፣ እቲ መዓስ ምስ መን እንታይ ክትገብር ኣለካ፣ ነዚታት እንድሕር ክንፈላሊና ክንርድኦ ዘይክኢልና፣ ኩሉ ግዜ ኣብ ሓደጋ ኢኻ ትኣቱ። እዛ ኣነ ወዲአ ኣለኹ። ኣብዛ እንነብረላ መሬት ኣብ ውሽጢ ሓደ ሕብረተሰብ ወይ ኣብ መንጎ ዝተፈላለዩ ሕብረተሰባት ናይ ግድን ሓደ ኮንፍሊክት ወይ ግጭት ክህሉስ ባህርያዊ ነገር እዩ። ዋላ እውን ኣብ መንጎ ሓንቲ ስድራ ቤት ግጭት ክህሉ ልሙድ እዩ፣ ባህርያዊ ተርእዮ እዩ። ግጭት ክፈጥሩ ወይ ኮንፍሊክት ዝፈጥሩ ምኽንያታት ብዙሓት እኳ እንተኾኑ፣ ቀንዲ መበገሲ ግን ዘይምቅዳው ናይ ድሌታት ናይ ደቂ ሰባት። እዚ ድማ ብዝተፈላለየ ረቋሒታት እዩ ዝፅሎ። ካብቲ ረቋሒታት ደቂ ሰባት ብባህሪኦም ዝተፈላለየ ኣረዳድኣ ወይ ኣመላኻኽታ ስለ ዘለዎም ነፍሲ ወከፍ ሰብ ወይ ከዓ ነፍሲ ወከፍ ጉጅለ ዝተፈልየ ድሕሪ ባይታ ስለ ዘለዎ ወይ ዝተፈልየ ኣተዓባብያ ወይ ድማ ዝተፈልየ እኩብ ባህላዊ ውርሻ ስለ ዘለዎ፣ ከምኡ እውን ነፍሲ ወከፍ ሰብ ረብሓታቱ ብዝተፈልየ መገዲ ስለ ዝጥምት፣ ንኣብነት ገለ ሰባት ረብሓታቶም ግዝያዊ ስምዒቶም ንምርዋይ ኣብ ዘይናቶም ምጥማት ዝተመርኮሰ ክኸውን ከሎ፣ ካልኦት ድማ ኣብ መትከላት ስነ ልቦና ወይ ሓባራዊ ረብሓ ዝተመርኮሰ ይኸውን ኣሎ። ካሊእ ሓደ ሰብ ወይ ሓደ ጉጅለ መሰላቱ ከም ዝተነፍገ፣ ኣብ ልዕሊኡ ክድዓት ከም ዝተፈጸመ ይስምዖ ከሎ እውን ግጭት ከልዕል ይኽእል እዩ። ገለ ሰባት ወይ ገለ ጉጅለታት ብባህሪኦም ሓሳዳት ወይ ድማ ምስፍሕፋሕ ወይ ምልካውነት ጠባያት ስለ ዘለዎም እውን ግጭት ከልዕሉ ይኽእሉ እዮም። እዚ ብደረጃ ውልቂ ሰባት እዩ። ብደረጃ ሃገራት ንሪኦ ከለና ከዓ ተወሳኺ ረቋሒታት ናይ ግጭት መልዓሊ ወይ ኣበገስቲ ግጭታት ክንብሎም ንኽእል። ድኽነት ሓደ ካብኡ እዩ። ዘይምዕሩይ መደባት ልምዓት ኣብ ውሽጢ ሓንቲ ሃገር ክኸውን ከሎ ግጭት ከልዕል ይኽእል እዩ። ኣፈላላይ ፖሊሲታት ናይ መንግስቲ እውን ግጭት የልዕል። ቅዋማዊ መንግስቲ ዘይምህላው ግጭት ከልዕል ይኽእል እዩ። ወተሃደራዊ ዕልዋታት ወይ ከዓ ብሓይልኻ ስልጣን ምጭባጥ ዝካየድ ፈተነታት ግጭት የልዕል። ህዝባዊ ናዕቢታት፣ ጽልእን ቅርሕንትን ዘይሓላፍነታዊ ማዕከናት ዜና ዝገብርዎ ጎስጓሳት እውን ግጭት ከልዕል ይኽእል። ምስ ረብሓታት ሓያላን ሃገራት ዓለም ብምትእስሳር ናይ ክድምና ስራሕ ክገብር ምድላይ ግጭት ከልዕል ይኽእል እዩ። እዞም ኣብ ልዕሊ ዝጠቐስናዮም፣ ኣቐዲምና ዝጠቐስናዮም እቶም ዳይናሚክስ ናይቲ ኮንፍሊክት ክንብሎም ወይ ረቋሒታት ንዕኦም ኣንበድቢድካ ወይ ኣጓሃሂርካ ኣብ ሓንቲ ሃገር ወይ ኣብ ሓንቲ ዞባ ግጭት ክትፈጥር ትኽእል ኢኻ። ነፍሲ ወከፍ ግጭት ኣብ ሓንቲ ዞባ ወይ ኣብ ሓንቲ ሃገር ብመድረኻት እዩ ዝሓልፍ። ናይ ግዜ ፍሬምወርክ ኣለዎ። ገሊኡ ነዊሕ ዓመታት ዝወስድ ኣለዎ። ንኣብነት ቀስ ብቐስ እናማዕበለ እናማዕበለ ይኸይድ። ኣብ ጥርዚ ምስ በፅሐ ናብ ምቅትታልን ናብ ኲናትን ይበፅሕ። ድሕሪኡ ዘተን ልዝብን ይጅምር፣ የዝሕል፣ ክውዳእ ይኽእል ወይ ከዓ ንግዜኡ ክረጋጋእ ይኽእል እዩ። ገሊኡ ግጭታት ድማ ሃንደበት ተላዒሉ ናብ ኲናት ኣትዩ ዘይተኣደነ ንብረትን ሰብን ከሳራ ኣስዒቡ ኣብ ሓፂር ግዜ እውን ክጠፍእ ይኽእል እዩ። ዓይነት ግጭታት እንተ መፂና ከዓ ኣብ ግዜ ኩሉ ግዜ ፖለቲካዊ መልክዕ ዝሕዝ ግጭት እቲ ብደረጃ ሃገራት እዩ ዝረአ። በዚ መንፅር ከዓ ሰለስተ ወይ ኣርባዕተ ዓይነታት ግጭታት ኣለዉ። ንሳቶም ከዓ ምናልባት ኢንትራስቴትስ፣ ካሊእ ኢንተርስቴትስ፣ እቲ ሳልሳይ ድማ ሪጅናል ወይ ከዓ ኢንተርናሽናል ከም ንብሎም ንኽእል ኢና፣ ወይ ብካሊእ ኣገላልፃ እውን ሎካል፣ ሪጅናል፣ ኢንተርናሽናል ሌቨልስ ክንህቦም ንኽእል ኢና እቶም ዓይነታት ግጭት። እቲ ሎካል ግጭት ውሽጣዊ ናይ ውሽጢ ሃገር ዝግበር ወይ ኢንትራስቴት ዝግበር ግጭት ወይ ዝረአ ግጭት ንበይኑ ተነፂሉ ዝውዳእ ዘይኮነስ ናቱ ሳዕቤናት ናብ ሪጅናል ወይ ናብ ኢንተርናሽናል ፅልዋ ወይ ርክብ ስለ ዘለዎ ኩሉ ግዜ ግጭታት ዝተኣሳሰረ እዩ። ሎካል ምስ ሪጅናል ምስ ኢንተርናሽናል ንበይኖም ዝተነፀሉ ኣይኮኑን። ንኣብነት ኢንተርናሽናል ሃገራት ወይ ናይ ወፃኢ ሃገራት ኣብ ጉዳይ ናይ ሓንቲ ሃገር ኣትዮም ዓሌታዊ፣ ሃይማኖታዊ፣ ወገናዊ ዳይናሚክስ ናይቲ ሶሳይቲ እናኣንበድበዱ ኣብ ውሽጢ እታ ሃገር ግጭት ከልዕሉ እውን ይኽእሉ እዮም ማለት እዩ። እዚ ከም ፍሬምወርክ ናይቲ ኣነ ክዛረበሉ ዝደለኹ እንታይ ሽሙ ኣርእስቲ ኮይኑ ከም ማእከል ዝጥቀመሉ ኣብ ቀርኒ ኣፍሪቃ ምስ መፃና ከመይ ይመስል እቲ ኩነታት? ቀርኒ ኣፍሪቃ ንብል ከለና እዛ ትሪእዋ ዘለኹም ኤርትራን ኢትዮጵያን ሱዳንን እያ። ኬንያ፣ ኡጋንዳ፣ ጅቡቲ፣ ሶማል፣ ከምኡውን ሓንሳብ ሓንሳብ ሩዋንዳን ቡሩንዲን፣ ብፍላይ ኣብ ናይ ስፖርት ይልቀማ እየን ምስቲ ቀርኒ ኣፍሪቃ ተቆፃፂረን ዘኸዲና። እዛ ዞባ እዚኣስ ካብ መበል 19 ክፍለ ዘመን ጀሚሩ በቲ ዘለዋ ስትራቴጂካዊ ኣቀማምጣ ኣቐዲሙ ክጥቀስ ዝፀንሐ ኩሉ ግዜ ናይ ስሕበት ማእከል ምትእትታው ወፃኢ ሓይልታት ፀኒሓን ኣላን። ኣቐዲሙ ኣምባሳደር ኣብቲ መደቡ ዝጠቐስዋ ስለ ዝኾነ፣ ስለዚ ድማ እዩ ኣብ ውሽጢ ናይ ሓንቲ ይኹን ወይ ድማ ኣብ መንጎ ክልተ ሃገራት ቀርኒ ኣፍሪቃ ዝፍጠር ግጭት ናይ ወፃኢ ሓይልታት ምእትታው ብቐጥታ ይኹን ብተዘዋዋሪ ዘይተርፍ እዩ። ሓፈሻዊ ስእሊ ግጭት ሃገራት ኣፍሪቃ ምእንቲ ክህልወና፣ መጀመርያ ኣብ ነፍሲ ወከፍ ሃገር ዘሎ ኩነታት ክንርኢ፣ እቲ መጀመርያ ብዓዱ ሰጊሩ ከይበሃል ምእንቲ ብኤርትራ። ኤርትራ ሓዳስ ሃገር ብምዃና ምስ ካልኦት ሃገራት ቀርኒ ኣፍሪቃ ኣወዳዲርካ እቲ ዝወሓደን ዝቐለለን ውሽጣዊ ግጭት ኣለዋ ክበሃል ይከኣል። እቲ ነዊሕ ተመክሮ ናይ ቃልሲ ወይ ናይ ብረታዊ ቃልሲ፣ እቲ ሓበራዊ ሃገራዊ ስምዒት ክምዕብል ክኢሉ እዩ። ምስ ካልኦት ብምውዳር እምበር እቲ ሕልምታትና ኣይበፃሕናዮን ኣለና። ምናልባት ሓደ ሰብ ኤርትራስ ውሽጣዊ ግጭት እንተዘይብላ፣ እዚ ኩሉ ህዝቢ ኣብ ደገ ዝስደድ ዘሎ፣ ንሕና ንገዛእ ርእስና እዚ ዋዕላናስ ኣብ ክንዲ ኣብ ዓድናስ ኣብ ሃገርና ዘይምግባርና፣ እዚ ንገዛእ ርእሱስ ምልክት ናይ ውሽጣዊ ግጭት እዩ ክብል ዝብል ሕቶ የልዕል ይኽእል እዩ። ሓቂ እዩ። እቲ መልሲ እውን ፍሉጥ እዩ። ጸገም ናይ ኤርትራ ምልካዊ ስርዓት ኢሳያስ ጥራይ። እዚ ስርዓት እዚ እንተተኣልዩ ኤርትራውያን ኣብ መኣዲ ዘተ ኮፍ ኢሎም እቲ ቅዋማውን ዴሞክራሲያውን መንግስቲ ኣሳታፊ ዝኾነ ሃገራዊ መንግስቲ ክምስርቱ ይኽእሉ እዮም ዝብል ኣነ እምነት ኣለኒ። ገለ ሰባት ስርዓት ኢሳያስ እንተ ደኣ ወዲቑ ኤርትራ ከም ናይ ሶማል ድሕሪ ምውዳቕ ስርዓት ስያድ በረ ኣብ ናይ ወገነይ ወገንካ ቀቢላዊን ሃይማኖታዊ ግጭታት ክትሽገር እያ ዝብሉ እውን ኣይሰኣኑን እዮም። እዚ ተኽእሎ እዚ ናተይ ኣረኣእያ ብጣዕሚ ጸቢብ እዩ። እቲ ምኽንያት ምናልባት ኣብቲ ክትዕ ክንዛረበሉ ንኽእል ኢና። ኣብ ጅቡቲ ምስ ንነግር ጅቡቲ እውን ከም ኤርትራ ንእሽቶን ውሕድ ህዝቢ ዘለዋ ሃገር እያ። በዚ መንጽር ድማ ውሽጣዊ ግጭት ዘለዋ፣ ውሑድ ወይ ውሱን ውሽጣዊ ግጭት ኣለዋ ክንብል ንኽእል ኢና። ኣቃውማ ናይቲ ህዝቢ ዒሳን ዓፈርን ኮይኖም፣ ዒሳ ናይ ሶማል መበቆል ዘለዎም መብዛሕትኦም ብትካላት መንግስቲ ብዕብለላ ዝቆጻጸሩ ብምዃኖም ብወገን ዓፈር ተገሊልና ኢና እሞ ዝብል ስምዒት ክሓድሮም ስለ ዝጸንሐ ኣብ ዝሓለፉ ዓመታት ናይ ዕጥቃውን ፖለቲካውን ቃልስታት ከካይዱ ጸኒሖም ኣለዉ። ሳልሰይቲ ሃገር ሶማልያ። ሶማል ድሕሪ ምውዳቕ ስርዓት ስያድ በሬ ብ1991 ኣብ ናይ ሓድሕድ ኲናት ተሸሚማ ኣብ ኮንቶናት ተመቓቒላ ክሳብ ሎሚ ሙሉእ ሓድነት ርግኣትን ኣይረኸበትን ኣላ። ህዝቢ ሶማል ሓደ ቋንቋ፣ ሓደ ሃይማኖት ዘለዎ ክንሱ ግጭት ግን ኣይተረፈን። ምናልባት እቲ ጸገም ናይ ሶማላውያን ጥራይ ዘይኮነስ ብቀንዱ ናይ ወጻኢ ሓይልታት ምእትታው ስለ ዘለዎ እዩ። እዚ ንገዛእ ርእሱስ ሰፊሕ ኣርእስቲ ስለ ዝኾነ ኣብቲ በዚ ጌርና ከነሕፅሮ ማለት እዩ። ከም ድሕሪኡ ኬንያን ኡጋንዳን ከም ሓደ ወሲደ ኣለኹ፣ ተመሳሰልቲ ስለ ዝኾነ እዘን ክልተ ሃገራት እቲ ውሽጣዊ ፖለቲካዊ ፀገማተን እኳ እንተለወን ብፍላይ ምስ ናይ ብልሽውና ፅፉፍ ምሕደራ ዘይምህላው ፅልኡ ግን ኣብ ሃገራት ቀርኒ ኣፍሪቃ ዝወሓደ እዩ። ምናልባት ዝያዳ ምስተን ሰንትራል ኣፍሪቃ ዝያዳ ምትእስሳር ስለ ዘለወን። እቲ ናይ ዝቕፅል ናይ ሱዳን እዩ። ሱዳን ብ1956 ናፅነታ ካብ እትወስድ ክሳብ ሎሚ ርግኣት ዝሰኣነት ሃገር እያ። ናይ ደቡብ ሱዳን ድሕሪ ነዊሕ ዓመታት ናይ ዕጥቃዊ ቃልሲ ብምግፃል እዩ ተፈቲሑ። ብድሕሪ እውን ናይ ዳርፎር፣ ምብራቕ ሱዳን፣ ደቡባዊ ብሉ ናይል ከምኡውን ኑባ ማውንቴንስ ግጭታት ተባሂሉ ተላዒሉ ኣሎ። ክሳብ ሕጂ እውን ፍታሕ ዘይረኸበ እዩ። ኣብ መወዳእታ ኢትዮጵያ፣ ኢትዮጵያ እውን ልክዕ ከም ሱዳን ዳርጋ ድሕሪ ካልኣይ ኲናት ዓለም ኣብ ውሽጢ ግጭታት እትሕመስ ዝፀንሐት ሃገር ኩላና ንፈልጦ። እቲ ናይ ስርዓታት ሃይለ ስላሴን ደርግን ዝኸተልዎ ዝነበሩ ናይ ምግባትን ምጭፍላቕን ፖሊሲታት ዝሰዓቦ ውሽጣዊ ሕንፍሽፍሽን ገዲፍና ድሕሪ 1991 እንተተኪርና ጥራሕ TPLF ኣብ ክንዲ እቲ ዝነበረ ፀገማት ፍታሕ ዝፈትሕ ተወሰኽቲ ኣብ መንጎ ህዝብታት ኢትዮጵያ ግጭታት ዝፈጥሩ ፖሊሲታት ተኸቲሉ። እዚ ናይ ሕጂ ንሰምዖ ዘለና ኣብ መንጎ ተጋሩን ኣምሓሩን ምቅትታል፣ ኣብ መንጎ ኦሮሞን ኣምሓራን፣ ኣብ መንጎ ዓፈርን ተጋሩን፣ ኣብ መንጎ ዝተፈላለየ ብሄራት ዞባ ጋምቤላ ካልኦት ህያው ኣብነታት ናይ ግጭት እዩ። እዚ ከዓ ውፅኢት ናይቲ ግጉይ ኣካይዳ ናይ መንግስቲ TPLF ኣብ ውሽጢ ዝሓለፉ 30 ዓመት እዩ። እዚ ኣብ መንጎ እተን ኣብ ውሽጢ እተን ስቴትስ ዘለውን ኣብ መንጎ እተን ሃገራት ከዓ ክንሪኦ ብሕልፍ ሕልፍ ኢልና እቲ ካልኣይ መልክዕ ናይ ግጭት እዩ። ኣብ መንጎ ሃገራት ኣብታ ካርታ ኣፍሪቃ እንተዳሪእናያ፣ ኣብ ካርታ ኣፍሪቃ እንተሪእናያ ኣብ መንጎ ኢትዮጵያን ኬንያን ከምኡውን ኣብ መንጎ ኬንያን ሶማልን ዘሎ ናይ ዶባት ኩሉ ግዜ ናይ ጋሶት ምንቅስቃሳት ኣሎ ኣብ መንጎ እዚአን ሃገራት። ኣብኡ ከዓ ናይ መጓሲ መሬት ኣብኡ ባእሲ ይፍጠር፣ ምቅትታል ኣሎ። ግን ናብ ዓብዪ ፖለቲካዊ ፀገም ኣይማዕበለን። ግን ነዊሕ ዓመታት ፀኒሑ እዩ ኣሎ። ክሳብ ሕጂ ካብ ግዜ ናብ ግዜ ሓሓሊፉ ይረአ ማለት እዩ። ኣብ መንጎ ሱዳንን ኢትዮጵያን ነዊሕ ናይ ዶባት ስለ ዘሎ ምስሕሓብ ኩሉ ግዜ ባህርያዊ ይኸውን። ኣብዚ ብዝያዳ ጎሊሑ ዝርአ ጉዳይ ኣልፋሻጋ ዝበሃል ኣሎ። ኢትዮጵያውያን ሓረስቶት ካብ 50ታት ጀሚሮም ማለት ኣብቲ ሱዳን ናፅነታ ዝወሰደትሉ እዋን ንዶባት ሱዳን ሰጊሮም ኣብ መሬት ኣልፋሻጋ ክሓርሱን ፀኒሖም። ኣብ ሱዳንን ኢትዮጵያን ኩሉ ግዜ ዝነበሩ ዝተኸታተሉ መንግስታት እቲ ጉዳይ ኣብ ክንዲ መሰረታዊ ጉዳይ ፍታሕ ዝረኽቡሉ ከም መጣልዒ ካርታ ይጥቀምሉ ፀኒሖም እዮም። ፖለቲካዊ ፀገም ኣብ መንጎ ክልቲአን ሃገራት ኣብ ዝፍጠር ኣብቲ ከባቢ እቲ ብቐፃሊ ወታደራዊ ወጥሪ ይፍጠር እዩ። ብጀካ እዚ እውን ጉዳይ ናይ ኒል ኣሎ። እዚ ናይ ኣባይ ግድብ ዝበሃል እወ፣ እሱ እኳ ዝያዳ ምስ ግብፂ ተኣሳሲሩ ስለ ዝኾነ ንሱ እውን ከም ሓደ ኣብዚ እዋን እዚ ከም ሓደ ናይ መፈላለዪ ፀገም ኣብ መንጎ ሱዳንን ኢትዮጵያን ኮይኑ ይርከብ። ኣብ መንጎ ኢትዮጵያን ሶማሊ ኣብ ነዊሕ ዶባት ስለ ዘሎ እውን ናይ ህዝቢ ምትእትታዋት ስለ ዘሎ ብፍላይ ኣብ ዞባ ምዕራብ ሶማል ኦጋዴን ዝበሃል ሶማል ይብፅሐኒ እዩ ብዝብል ምኽንያት ብ1977 መንግስቲ ስያድ በሪ ብሓይሊ ክምንዝዖ እኳ እንተፈቲኑ እቲ ኲናት ብዓወት ኢትዮጵያ ስለ ዝተወደአ እቲ ኩነታት ኣብቲ ከባቢ ወይ ዞባ ዝሒሉ። ይኹን እምበር ሶማል ነቶም ኣንጻር መንግስቲ ኢትዮጵያ ዝቃለሱ ተጋደልቲ ናይ ኦጋዴን ካብ ምሕጋዝ ዓዲ ኣይወዓለትን። ካብ 1991 ንደሓር ኣብ ሶማል ማእከላይ መንግስቲ ብዘይምንባሩ እቲ ሃገር ኣብ ናይ ሕድሕድ ቀቢላውን እንደታውን ውግእ ተሸሚማ። በዚ ኣብዚ ከዓ ስርዓት ህወሓት ወይ TPLF ንገለ ወገናት ብምድጋፍ ነቲ ናይ ዘይምርግጋእ ኩነታት ከም ዝቕፅል ኣሉታዊ ተራ ክፃወት ፀኒሑ እዩ። ኣብ መጀመርያ 2006 ኢስላሚክ ኮርትስ ዝተባህለ ሶማላዊ ውድብ ንኹሎም እቶም ቀቢላውያን እንደታውያን ጉጅለታት ስዒሩስ ማእከላይ መንግስቲ ክምስርት ክኢሉ። ይኹን እምበር ሓድነት ሶማል ኣብ ንቡር ምምላስ ብወገን ስርዓት TPLF ሓደጋ ስለ ዝተራእየ ኲናት ኣንጻር ግብረ ሽበራ ብዝብል ምኽንያት ንሶማል ወሪሮም ነቲ ናይ እስላማዊ ኮርስ መንግስቲ ከም ዝጠፍእ ገይሮም እቲ ናይ ዘይምርግጋእ ኩነታት ከም ዝቐጽል ገይሮም እዮም። እቲ ዝነውሐን ብዙሕ ሰብኣውን ንዋታውን ካሳራታት ዝሰዓበ ኲናት ቀርኒ ኣፍሪቃ ግን እቲ ኣብ መንጎ ኤርትራን ኢትዮጵያን ዝተኻየደ ኲናት እዩ። ኩላትና ከም ንፈልጦ ህዝቢ ኤርትራ ምእንቲ ናጽነቱ ን30 ዓመት ተቓሊሱ ዝኽፈል ከፊሉ እንደገና ብ98 እውን እቲ ናይ ግጭት ዶባት ዝብል ምስምስ ኲናት ተወሊዑ ተወሳኺ ማእለያ ዘይብሉ ሰብኣውን ንዋታውን ካሳራታት ተኸቲሉ እቲ ጉዳይ ፍርዲ እኳ እንተ ደኣ ተዋሂብዎ ብሰንኪ ኣብያ ስርዓት ህወሓት ን20 ዓመት ተንጠልጢሉ ምጽናሕ ህወሓት ብናይ ህዝቢ ኢትዮጵያ ጸቕጢ ካብ ስልጣኑ ተኣልዩ ናብ ትግራይ ከም ዝሕጸር ተገይሩ። ኣብ ትግራይ ኮይኑ ግን ኣብ ክንዲ ካብ ሕሉፍ ተመክሮ ክመሃር ንሰሜን እዝ ሰራዊት ኢትዮጵያ ብምጥቃዕ ኲናት እንደገና ወሊዑ ኣብዚ ኤርትራ ኣብ መሬታን ጥቓ ዶባታን ዝተኻየደ ውግእ ንህላዌኣን ልኡላውነታን ሓደጋ ይፈጥር ብምንባሩ ናይ ግድን ምእትታው ክትገብር ባህርያዊ እዩ ነይሩ። ብፍላይ ድማ ነቲ ተወሪሩ ዝነበረ መሬታ ክትመልስ ከምኡ እውን ስግኣት ዝፈጥሩ ዝኽእሉ ስትራቴጂካዊ ኣፅዋራት ኣብ ኢድ ህወሓት ምህላዉ ስግኣት ስለ ዝፈጥር ከም ዘይህሉ ክትውሕስ ናይ ግድን ነይሩ። እዚ ብሓፈሻ ኣብ መንጎ እተን ሃገራት ዘሎ ግጭታት ሃገራት ቀርኒ ኣፍሪቃ በቲ ናይ ሪጂናል ወይ ኢንተርናሽናል ኢንተርቨንሽን ክንሪኦ ከም ሳልሳይ ነጥቢ ውሽጣዊ ግጭት ኩሉ ግዜ ከምቲ ኣቐዲመ ጠቐስክዎ ውሽጣዊ ግጭት ናይ ሓንቲ ሃገር ንናይ ጎረባብቲ ሃገራት ክልሕም ወይ ጎረባብቲ ሃገራት ምእታው ክገብራ ዓዳሚ እዩ። በዚ መንፅር ህዝባዊ ግጭት ዞባዊ ግጭት ንናይ ዓለማዊ ምእታው ይስዕብ። ኣብ ዞባ ቀርኒ ኣፍሪቃ ነዚ ሓቂ እዚ ዘንፀባርቕ ህያው ኣብነታት ንረክብ። ኣብ ሱዳን ንኣብነት ንነዊሕ ዓመታት ብዝተፈጥረ ውሽጣዊ ቅልውላው ብስም ማሕበራት ረድኤት ዓቃቢ ሰላም ብዝብል ምኽንያታት ኣብ ደቡብ ሱዳን፣ ዞባ ኣብየይ፣ ዳርፎር፣ ኑባ ማውንቴንስ ኣህጉራዊ ምትእትታዋት ተገይሩ እዩ። ኣብ ሶማል ብ1991 ማእከላይ መንግስቲ ድሕሪ ምውዳቑ ግብረ ሽበራ ንምህዳን ተባሂሉ ምስምስ ገይራ ኣሜሪካ ሰራዊታ ኣብ ሞቃዲሾ ኣምፅያ ማለት እዩ። ብ2006 እውን ኢትዮጵያ ተመሳሳሊ ምኽንያት ገይራ ንሶማል ወሪራ። ብድሕሪኡ እውን መተካእታ ሰራዊት ኢትዮጵያ ተባሂሉ ብስም ዓቃቢ ሰላም ውድብ ሕብረት ኣፍሪቃ ተባሂሉ ካብ ኬንያን ካብ ኡጋንዳን ሩዋንዳን እዚኦም ሰራዊት ኢትዮጵያ ተኪኦም ዓቃቢ ሰላም ኣፍሰሮም። ኣብ መንጎ ኤርትራን ኢትዮጵያን ድሕሪ ስምምዕ ኣልጀርስ ብስም ዓቃቢ ሰላም ናይ ዝተፈላለዩ ሃገራት ዓለም እውን ኣብ ዶባት ኤርትራ ሰራዊት ደፊኡ። ኣብ መንጎ ኤርትራን ጅቡትን ኣብ ዝተፈጥረ ሓፂር ግዜ ዝወሰደ ግጭት ዶብ ንምህዳእ ተባሂሉ ናይ ቀጠር ሰራዊት እውን ኣብ ዶባት ኤርትራን ጅቡትን ሰፊሮም። ኣህጉራዊ ወይ ዞባዊ ምትእትታው ንብል ከለና ግን ክልተ መልክዕ እዩ ዝሓዝ። ሓደ ብቐጥታ ከምቲ ሕጂ ዝጠቕሶ ዝነበርና፣ እቲ ካልእ ብተዘዋዋሪ። እዚ ኣብ ላዕሊ ንጠቕሶ ዝነበርና እቲ ኣብነታዊ እቲ ቀጥታዊ ኣብነታት እቲ ቀጥታዊ ምእታው ኣህጉራዊ ምትእትታው እዩ። እቲ ዝኸፍአ ግን እቲ ዝኸፍአ መልክዕ ግን እቲ ብተዘዋዋሪ መገዲ ዝግበር ምትእትታዋት እዩ። ኣብ ከምዚ ዓይነት ጣልቃ ምእታው ዶብ ውሽጢ እታ ኣብ ከምዚ ዓይነት ጣልቃ ምእታው ኣብ ውሽጢ እታ ዕላማ ዝኾነት ሃገር ወይ ዞባ ወኪል ወይ ከዳሚ ቆፂርካ ነቲ ዝደለኻዮ ኣጀንዳ ምትግባር ማለት እዩ። ኣብዚ ክልተ ኣብነት ክንጠቅስ ኢና። ቀዳማይ ኣብነት ኣብ ውሽጢ ጉዳይ ናይ ሓንቲ ሃገር ንምእታው ወከልቲ ምውፃእ። ካልኣይ ኣብ ጉዳያት ናይ ሓንቲ ዞባ ንምትእትታው ዞባዊ ወኪል ምቑፃር። ኣጋጣሚ ኮይኑ ግን ህወሓት ኣብ ክልቲኣን ኣብነታት እቲ ቀንዲ ተራ ዝፃወት እዩ። ጉጅለ ህወሓት ኣብ ኤርትራ ውሽጣዊ ግጭት ፈጢርካ ልኡላውነት ሓድነት ኤርትራ ምብታን ከም ቀንዲ ዕላምኡ ወሲዱ ነዚ ዝትግብሩ ዝተፈላለዩ ኤርትራውያን ባእታታት ቆፂሩ ማእለያ ዘይብሉ ገንዘብ ኣፍሲሱ ንኣስታት 20 ዓመት ክሰርሓሉ ፀኒሑ። ኣብዚ ኣብ ኤርትራ ሃይማኖታዊ፣ ብሄራዊ፣ ቀቢላዊ፣ ኣውራጃዊ ምክፍፋላት ምእንቲ ክህሉ ዝሰርሑ ኤርትራውያን ክንሶም ግን ከኣ ገሊኦም ተደናጊሮም ዘይኣፍልጦ፣ ገሊኦም ምእንቲ ገንዘብ ክሰርሑ ፀኒሖም ኣለዉ። ድሕሪ እዚ ናይ መወዳእታ ኲናት ናይ ሕድሕድ ኢትዮጵያ እቶም ኣብ ውሽጢ ዓንኬል ኤርትራውያን ተቃወምቲ ዝነጥፉ ዝነበሩ ወከልቲ ጉጅለ ህወሓት ተቓሊዖም ክንብል ንኽእል ኢና። እዚ እቲ ብወከልቲ ጌርካስ ናይ ሓንቲ ሃገር ሓድነት ምዝራግ ወይ ግጭት ምልዓል ኣብነት ኮይኑ፣ እቲ ካልእ ኣብነት ጉጅለ ህወሓት ንገዛእ ርእሱ ከም ወኪል ናይ ርእሰ ሓያላን ኣብ ዞባ ቀርኒ ኣፍሪቃ ኮይኑስ ንዝተኣዘዞን ዘይተኣዘዞን ናይ ምፅያቕ ተግባራት ክሰርሕ ፀኒሑ እዩ። ኣብዚ ኣብቲ ኣብ ልዕሊ ኤርትራ ዝገብሮ ዝነበረ ዝፀንሐ ናይ ኣዕናዊ ተግባራት፣ ኣብ ሶማል ዘካየዶ ወራር፣ ኣብ ልዕሊ ሱዳን ዝኣልሞ ውዲታት ከም ኣብነት ክጥቀስ ይከኣል። ብጀካ እቲ ኣብ ባይታ ከም ከዳኒ ከካይዶ ዝፀንሐ ንጥፈታት ብፖለቲካውን ዲፕሎማስያውን መልክዕ ግን እውን ናይ ዕላማታት ውድብ ሕቡራት ሃገራት ኢጋድን ንዖም ብምጭዋይ ንኣጀንዳ ምዕራባውያን ሓይልታት ከም ዘገልግላ ገይርወን እዩ። ኣብ መወዳእታ ነጥቢ ኣንዊሕልኩም ኣይትሓዙለይ፣ እቲ ኣፈታትሓ ግጭት ዝምልከት እዩ። እቲ ከምቲ ኣብቲ መእተዊ ዝጠቐስክዎ ኣብ ዝኾነ ዞባ ወይ ሃገር ግጭት ክህሉ ባህርያዊ እዩ። እቲ ዘይባህርያዊ ዝገብሮ ግን ድማ ኣዕናዊ ሳዕቤናት ከም ዝስዕብ ዝገብሮ ኣገባባት ኣፈታትሓ እዩ። ኲናት እቲ ዝኸፍአ መልክዕ ናይ ግጭት ኣፈታትሓ እዩ። ብኲናት ዝፍታሕ ግጭት እውን የለን። ምኽንያቱ ብደረጃ ውልቂ ሰባት እንተሪእና ክልተ ሰባት እንተ ተጋጭዮም ወይ ተባኢሶም እቲ ሓደ ነቲ ሓደ ክቐትል እዩ። እቲ ምስ ሞተ ቤተሰብ ወይ ኣሕዋት ናይቲ መዋቲ ካብቲ ሕኔኦም ክፈድዩ ክቐትሉ እዮም። ብኸምዚ እቲ ጉዕዞ ናይ ኮንፍሊክት ክቕፅል እዩ። ህዝብታት ዓለም እውን ቅድሚ ሕጂ ብደረጃ ሃገራት ኲናት ከም ፍታሕ ናይ ሓንቲ ግጭት እዩ ይብልዎ ነይሮም። ኣብዚ ሓድሽ ኣምር ግን ኲናት ከም ፍታሕ ፈፂሙ ክንፀር ከም ዘለዎ ዝብል እናማዕበለ ዝመስል ዘሎ እዩ። ኲናት ፍታሕ ከምፅእ ኣይክእልን እዩ። እንታይ እሞ ይግበር? ካሊእ ኣማራፅታት ኣሎ። ከም ኣገባብ ኣብ ኮንፍሊክት ናይ ምፍታሕ እቲ ዝግበር ንኣብነት ዘተ፣ ቀጥታዊ ዘተ ወይ ብዲፕሎማስያዊ ዘተ ኣብ መንጎ ሃገራት እንተዘይኮነ ብተዘዋዋሪ ዘተ ወይ ብመንገዲ ሳልሳይ ኣካል። ከም ሳልሳይ መንጎኝነት፣ ሕጂ ኣብ መንጎ ሳልሳይ ኣካልን መንጎኝነት በበይኖም እዩ። መንጎኝነት እቲ መንጎኛ ባዕሉ ተበግሶ ገይሩ፣ እቲ ሳልሳይ ኣካል ግን ከምዚ ንኣብነት ኣብ ዘተ ኣብ መንጎ ኣሜሪካን ኢራንን ዝካየድ እዞም መግለፂኦም ነዚኦም ይነግሩ፣ እዚኦም ከዓ ነዚኦም ይነግሩ። እቲ መንጎኝነት ግን ተበግሶ ናይ ሳልሳይ ኣካል። እቲ ራብዓይ ቤት ፍርዲ ምኻድ፣ ከምቲ ኣብ ዝተፈላለዩ ጉዳያት ኮንፍሊክት ኣብ ቤት ፍርዲ ከድካ ፍርዲ ምሃብ ማለት እዩ። በዚ መሰረት ግጭት ቀርኒ ኣፍሪቃ በዞም ዝጥቀሱ ኣገባባት ክፍትሑ ይኽእሉ ዶ ዝብል ሕቶ ኣሎ። ምናልባት ኣብዚ ናይ ቀረባ 20 ወይ 30 ዓመታት ተመክሮ እንተ ደኣ ተመልኪትና፣ እዚ ሰላማዊ መንገድታት ኣፈታትሓ ግጭት ተፈቲኑ እዩ ክበሃል ይከኣል። ከም ኣብነት ግጭት ኢትዮ ኤርትራ ንምፍታሕ ናብ ቤት ፍርዲ ብምኻድ ፍርዲ ተዋሂቡ፣ እቲ ግጭት ግን ኣይተፈትሐን። ኣብ መንጎ ሱዳንን ኢትዮጵያን ኣብ ጉዳይ ኣልፈሸጋ ክንደይ ግዜ ዘትዮም፣ ክንደይ ግዜ ኣብ ስምምዕ ተበፂሑ ተባሂሉ እዩ ካብ 50ታት ጀሚሮም። እቲ ግጭት ግን ኣይተፈትሐን። ከምኡ እውን ካልእ ግጭታት ናይ ቀርኒ ኣፍሪቃ ብኸምኡ እዩ ዝረአ። ኣብዚ ብዙሕ ሓሳባት ከለዓል ይከኣል እዩ። ብናተይ ኣተሓሳስባ እቲ ኣብ ቀርኒ ኣፍሪቃ ብቐጻሊ ዝረአ ዘሎ ግጭታት መሰረቱ ስትራክቸራል ፕሮብለም እዩ ወይ ኣቃውማ ናይተን ሃገራት እዩ። ባሕላየ ካርታ ቀርኒ ኣፍሪቃ እንተ ደኣ ተዓዚብና፣ እተን ዝዓበያ ሃገራት ሱዳንን ኢትዮጵያን እሰን ድማ እየን ምስ በዝሓ፣ ደቡብ ሱዳን ከይተፈለየት ማለት እዩ። እተን ምስ በዝሓ ሃገራት ቀርኒ ኣፍሪቃ ዝዳወባ እዘን ሱዳንን ኢትዮጵያን እየን። እቲ ግጭታት ሕጂ ንጠቕሶ ዝነበርና እንተ ደኣ ተዓዚብና ምስዘን ክልተ ሃገራት ዝተኣሳሰረ እዩ። 90 ሚእታዊት ወይ 99 ሚእታዊት እተን ግጭታት ምስዘን ክልተ ሃገራት ዝተኣሳሰሩ እዩ። እቶም ካልኦት ሃገራት ግጭት የብለን ማለት ኣይኮነን፣ ግን እንተ ደኣ ኣስተውዒልናሉ። ስለዚ ግጭታት ቀርኒ ኣፍሪቃ ክፍታሕ እንተ ደኣ ተደልዩ፣ መጀመርያ ርግኣትን ሰላምን ኣብዘን ክልተ ሃገራት ክፍጠር ኣለዎ፣ ኣብ ሱዳንን ኢትዮጵያን። እዚ ድማ መጀመርያ ድልየት ህዝብታት ዘማልእ ቅዋማውን ዲሞክራሲያዊ መንግስታት ኣብዘን ክልተ ሃገራት ክቃወሙ ኣለዉ። ምዕሩይ መደባት ልምዓት ምትግባር፣ መሰላት ናይ ኩሎም ሕብረተሰባት ክሕሎ፣ ኣብ መንጎ ሃገራት ቀርኒ ኣፍሪቃ ናይ ምርድዳእን ምትሕብባርን ዝኸረሉ መንገዲ ምድላይ፣ ናይ ወጻኢ ሃገራት ምእትታዋት ዝውገደሉ መንገዲ ሓባራዊ መረዳእታ ንምምዕባል፣ ኣብ ዝሓለፉ ዓመታት ዝያዳ ዝተሃሰዩ ወገናት ህዝብታት ከም ቀዳምነት ጌርካስ ምጥያስ፣ ምናልባት እዚ ዘቕርቦ ዘለኹ ሓሳባት ክትግበር ይኽእል ዘይኽእል ይኸውን። ግን እቶም መጻኢ ዕድላት፣ ኣብ መጻኢ ዕድላት ምሁራት ናይ ኩለን ሃገራት ኣብ መድረኽ ዘተ ኣብዚ እዋን እዚ ዳርጋ ምርዳእ ኣብ መንጎኦም፣ እቶም ኢትዮጵያውያን ምስ ሶማልያ፣ ምስ ኬንያ እንታይ ሓደ መድረኽ ናይ ዘተ ይብሎም። ኣብ መድረኽ ዘተ ቀሪቦም ንሓድሕዶም ሓባራዊ መረዳእታ ፈጢሮም ነቲ ህዝብታት ጸልዮም ነቲ መንግስታት ሓድሽ ኣቃውማ ናይ መንግስታት ክህሉ ምናልባት ኣብ ነዊሕ ክትግበር ዝኽእል ሓሳብ እዩ ዘቕርቦ ዘለኹ። ወደሓንኩም። ዘውዲ ገብረሚካኤል ይበሃል። ካብ ሆላንድ እየ መፅየ። ብቐዳምነት ክብሎ ዝደሊ፣ ነዚ ክውን ንምግባር ብኣምባሳደር ዓንደብርሃንን ብኣባላት ኤር ፕላትፎርም ዝተዳለወ ከመስግን እደሊ። እንታይ እየ ክብል ደልየ ኣነ፣ እዚ ሕጂ ክግለጽ ዝጸንሐ ታሪኽ ናይ ህዝቢ ኤርትራ ናይ ነዊሕ ዓመታት ማለት እዩ። ንባዕለይ ናይ ብሓቂ ሓፈሻዊ ገምጋም እየ ዝፈልጦ እምበር፣ እቲ ዓመተ ምህረት ገለ ብዙሕ ሳይገብረካ እዩ። እቲ ታሪኽና፣ ንሕና ኤርትራውያን ምዃንና ሓደ ንጹር ነገር ኣሎ፣ ፍሉጥ እዩ ማለት እየ። ኣብ ዋጋ ዕዳጋ ዝኣቱ ኣይኮነን፣ ኩላህና ንፈልጦ ማለት እዩ። ግን እቲ መንእሰይ ኤርትራዊ ታሪኽ ናይ ህዝቢ ኤርትራ ስለ ዘይፈልጥ፣ መብዛሕትኦም ኣብ ሚቲን ናይ ተጋሩ እዮም ዝውዕሉ እቶም መንእሰያት። ምኽንያቱ ነቲ መንእሰይ ብሬንዎሽ ገይሮም እዮም ታሪኾም እንዳመሃሩ፣ ንሕና ከምዚ እዩ ታሪኽና፣ ኤርትራ መበቆላ ካብ ከምዚ እዩ፣ ከምዚ እዩ እንዳበሉ፣ ሕጂ እቲ መንእሰይ ኣብኡ እዩ ዘድህብ። እዚ ሕጂ ክግለጽ ዝጸንሐ ኣብ ሓደ ከም መደብ ማለት እየ፣ ልክዕ ምስቲ ማሕበራዊ ናብራ የጸግም ይኸውን፣ ግን በቲ ሓደ ከዓ ጉዳይ ሃገር ስለ ዝኾነ እቲ ዝዓበየ ብመደብ ትምህርቲ ነቲ መንእሰይ ብመደብ ኣብ ሚድያታት ድዩ ወይ ኣብ ካልእ ድዩ ወፂእካ ብመደብ እቲ ታሪኽ እዚ ሕጂ ካብዚ ክግለጽ ዝጸንሐ ጀሚርካ ስጋብ እዚ ሕጂ ዘለናዮ ታሪኽ ገድሊ ህዝቢ ኤርትራ እውን ምስኡ እንዳገበርካ እንተዝግለጽ እቲ መንእሰይ ምሰምዖ። ከምቲ ዓንተይ ዝበሃል ዝነበረ እውን እቲ ታሪኽ ናይ ህዝቢ ኤርትራ ኣብ ናይ ኣምባሳደር ዓንደብርሃን መጽሓፍ ኣላ፣ ኣብ ካልኦት እውን ኣሎ። እቲ መንእሰይ የንብብ ድዩ መጽሓፍ ኣየንብብን፣ እቲ ሕብረተሰብና ምፍላጥ እውን ኣገዳሲ ስለ ዝኾነ፣ ኣብዚ ፌስቡክ ወፂእካ፣ ኣብ ላይፍ ድዩ ኣብ ሚድያታት ወፂእካ ግን እዚ ታሪኽና በብሓደ ክግለጽ ከሎ ሕጽር ዝበለ ጌርካ ነቲ መንእሰይ እንድሕር ኣረዲእናዮ ክቕበለና ይኽእል እዩ፣ ክሰምዖ ይኽእል እዩ። ምኽንያቱ ንሕና መብዛሕትኦም ኣብቲ ናይ ተጋሩ ሚቲን እዮም ዝውዕሉ። ቅድሚ እዚ ኣብ መንጎ ኢትዮጵያን ኤርትራን ዝነበረ ውግእ ከም ዝጅመር ንኩላህና ብሩህ እዩ ነይሩ። ካብኡ ጀሚሮም፣ ቅድሚ እውን ነይሩ እንዲ ጀሚሮም፣ ግን መብዛሕትኡ ብዙሓት ዋላ ተጋደልቲ ይኹኑ ዋላ ዘይተጋደልቲ ይኹኑ ዓበይቲ ይኹኑ ንኣሽቱ ይኹኑ ኣብ ናቶም ሚቲን ይውዕሉ ከም ዝነበሩ ቀጻሊ ናይ መን እዮም ዝመሃሩ ነይሮም? ናይ ትግራይ እዮም ዝመሃሩ ነይሮም። ሽዑ ምጽእ ኢሎም ሃንደበት ኩላህና ብሓንሳብ ኣለና እንዳበልና ከለና ትግራይ ተዘየላ ኤርትራ የላን ዝብል መጺኡ ማለት እዩ። ኣብኡ ደምጽእዎ እዮም፣ ካብኡ ዘጥርይዎ እዮም። ምኽንያቱ ታሪኽ ናህና ኣይተገልጸን ኣሎ። ካብ ኤርትራ ታሪኽ ይግለጽ ኣሎ፣ እቲ ብዚ ውሽጢ ዘሎ ታሪኽ ይፈልጥ ኣሎ። እዚ ብደገ ዘሎ ግን እቲ ታሪኽ ኣይፈልጥን ኣሎ። ስለዚ እዚኣ ክትገብሩልና ይምሕጸነኩም። ንዕኦም ክብል ደሊ። Thank you። እሞ ቁሩብ ዋላ ናብ ሕቶ ጌርና ክነቕርባ ምእንቲ እዛ ዝበልክያ ተጋጊ ኣርምኒ። ብሕልፊ ብሕልፊ መንእሰያትና እዚ ሓቀኛ ታሪኾም ኣይፈልጡን ኣለዉ። ስለ ዘይፈልጡ ከዓ እዚ ሃጓፍ እዚ ካልኦት መፂኦም ይመልዎም ኣለዉ ርእሶም። ስለዚ ንሕና ክግበር ኣለዎ፣ ኣብዚ ወፃኢ ካልኦት ክገብርዎ ኣለዎም። ግን ንሕና እዚ ኣካል እዚ ሓንቲ ሓደ ክገብሮ ዝግብኦ ሲ ከምዚ ዝቐረበ ዓይነት ፍልጠት ክህልዎ ኣለዎ። ሕጂ ዶክተር ዮሴፍ ናባኻ ከመይ ጌርካ መለስካያ? ብሕልፊ ብሕልፊ ኣብ መንእሰያት ኣተኪርካስ እዚ ሃጓፍ ምእንቲ ከይህሉስ ብሃገራውነት ናይ ሓቀኛ ታሪኽ ዋላ ባያስ ዘይኮነ ሓቀኛ ታሪኽ ምእንቲ ክፈልጡስ እንታይ ክግበር ኣለዎ ጥራሕ ዘይኮነስ እንታይ ክንገብር ኣለና ንሕና? እዚ ዘውዲ ዘቕረብክዮ ናይ ብሓቂ፣ ኣነ እኳ ኣብ ፌስቡክ ብዙሕ ክስታይ ኣይገብርን እየ። ኣብኡ ከም ዝውዕሉ ግን ብዙሕ ሰብ ይዛረብ እዩ። እቲ መንእሰይና ጽቡቕ ኣይረኸበን። ብፍሉጥ ብርዱእ ምኽንያታት ኣብኡ ኣብቲ ዝርዝር ብዙሕ ከይኣተና ሃገር ገዲፉ ወፂኡ እሱ እዩ እቲ ሃብቲ ናይታ ሃገርና ከዓ። ከመይ ጌርና ናብ ቃልሲ ክንመልሶ ንኽእል? ንሶም በቲ ሓደ ሸነኽ ንሶም ቀዲሞምና ነቲ መንእሰይ ኣብ ስደት ኣብ ዝኸደሉ ግዜ ካብ ስደት ካብ እግሪ ተኽሉ ኣትሒዙ ከምዛ ዝበልክያ ነቲ መንእሰይ ኩሉ ብኣውራጃ ድዩ ብወገን ድዩ ብገለ እና ሓንጎሉ እናሓፀቡ ኣፋንዮምልና። እዚ ደገ ወፂኡ ዘሎ መንእሰይ ከመይ ጌርካ ናብዚ ንክመፅእ ይከኣል ግን ናይ ብሓቂ ናይ ኩላና ናይ ነፍሲ ወከፍና ፃዕሪ ክሓትት እዩ። ምክንያቱ ኣበይ ኣሎ ኣይተወደበን ኣሎ ኣይ ሓንቲ ነገር ንድሕሪት ክምለስ እሞ ንህዝባዊ ግንባር ሕጂ ዘይትፈልጥዎ ክነግረኩም ኣይኮንኩን። ህዝባዊ ግንባር ህዝባዊ ግንባር ክኸውን ዘብቅዖ ብሰለስተ መንገዲ እዩ። ተወዲቡ፣ ኣንቂሑ፣ ኣዕጢቑ። እዘን ሰለስተ እዚኣተን እየን እተን ዝዓበያ መሳርያ ዝነበራ ኣብቲ ግዜ ንእስነትና ዝነበርናሉ ግዜ። ኣብዚ እዋን እዚ ግን ሕጂ ካብ ከምኡታት ርሒቑ እዩ ዘሎ ኩሉ። ከመይ ጌርካ ክትሕዞ ከም ትኽእል ናይ ኩላህና ሕቶ ክኸውን። እንድሕር ኣብ ፌስቡክ ኮይኑ ዝውዕል ኣልዩ፣ እቲ ኣብ ፌስቡክ ክኸይድ ዝኽእል መንእሰያትና ኣብዚ ዘለኹም ናይ ብሓቂ ዓብዪ ተራ ክህልወና እዩ። ንዕኡ ቀሪብካ ምጥንቅዑ ወይ ድማ ኣብ ኤሪ ፕላትፎርም ድዩ ወይ ድማ ኣብ ካልእ ንሕና ንዓና ወኪሉ ክገብር ዝኽእል ቀሊል እዩ። እቲ መንእሰይ ድማ ናይ ምንባብ ልምዲ ከማዕብል ክኽእል ኣለዎ። እዚ ልምዲ እዚ ከዓ የለን ኣብዚ ግዜ። ተወፂዑ እዩ ዓብዩ። ብብዙሕ መንገዲ እዩ ተወፂዑ ዓብዩ ዘሎ። እሞ እዚኣ ናይ ብሓቂ እታ ዝዓበየት ንመንእሰያትና ተጋጥሞም ዘላ ሽግር እያ። ከመይ ጌርና ክንፈትሖም፣ ከመይ ጌርና ክነምፅኦም ንኽእል፣ ከመይ ጌርና ክነቃንሶም ንኽእል፣ መንነቶም ሃገራውነቶም ከም ዝፈልጡ ንክትገብሮም፣ እዚ ናይ ኩላህና ፃዕሪ ዝሓትት እዩ። ኣበይ ይኣትዉ ኣለዉ ሓደ ሓደ ግዜ ኣይንፈልጦምን ኢና። መእተዊ መዕቆቢ ስለ ዝሰኣኑ ግን ኣብቲ ናይ ተጋሩ ድዮም ኣብ ናይ ካልእ ድዮም ኣብኡታት እናኸዱ መሕለፍ ግዜኦም ይገብርዎ ኣለዉ። ኮሚኒቲ ከይበሃል ኮሚኒቲ የለን። እንድዒ ኣብ ከተማታትኩም ኣባና ግን ኣንጻር እቲ ኮሚኒቲ እውን ብዙሕ ምንቅስቃሳት ዝግበር ኣሎ። ዋላ ጥራሕ ብተጋሩ ዘይኮነስ ብካልእ ሸነኻት ዝመፀና ፀገማት እውን ኣሎ። ናይ ብሓቂ ከመይ ጌርካ ከም ትበፅሖ ነቲ መንእሰይ ናይ ብሓቂ ኣሸጋሪ እዩ። እዚ ግዜ ከም ቀደም ኣይኮነን። ቀደም ውሑዳት ኢና ነርና። ኣብ ሰብዓታት ከም ኣብነት ክወስድ ተኮይነ፣ ምናልባት ኣብ ሙሉእ ሰሜን ኣሜሪካ ካብ 700 ዝበዝሕ ሰብ ኣይነበረን። ዓንደብርሃን ኣቦ ወንበር ነይሩ ሽዑ። ተበዝሐ እንድዒ 700 እውን ኣይንኸውንን ነርና ኣብ ሙሉእ ኣሜሪካ። ካብዚ 7% ዝነበረ መንእሰይ ክንደይ ካብ ሚእቲ ዘይተወደበ ነይሩ ዳልካ ክትብል ትኽእል እምበር ኩሉ ውዱብ እዩ። ግን ምስ ተወደብካ ከዓ ካሊእ ኢኻ ትሰርሕ። ሕጂ ግን ኣብ ደገ ክንደይ ኣሎ እንድሕር ኢልካ ጥቓ 2 ሚልዮን ገፁ ቀሪቡ ክኸውን እዩ። ኣበይ ኣሎ እዚ 2 ሚልዮን እውን ሓደ ሓደ ግዜ ኣይንፈልጥን ኢና። ሕጂ እቲ ከተማታት ዓብዪ ቻለንጅ እዩ ዘለና፣ ዓብዪ ብድሆታት እዩ ዘሎ። ኣብ ውሽጢ ከተማታት ንሓድሕድና ናይ ብሓቂ ዓብዪ ብድሆታት ስለ ዘሎ፣ እዚ ብድሆ እዚ ብይኣክል መፂኡ፣ ብወያኔ መፂኡ፣ ብካልእ መንገድታት መፂኡ፣ ብዙሕ ቻለንጅ ስለ ዘሎ፣ ነዚ ቻለንጅ እዚ ናይ ምስጋር ግን እዞም ኣብዚ ዘለና ንኩላህና ዓብዪ ሓላፍነት እዩ ዘሰክመና። እታ ዓንተ ወይ ዳንኤል ዝብላ ዝነበረ ናይ ኩላህና፣ ንሕና እሞ ኣብዚ ንጠርነፍ፣ ንሕና እሞ ንደልድል፣ እስከ ካብ ውሽጥና ንደልድል። ንሕና ካባና እንድሕር ደልዲልና፣ ንሕና እንድሕር ነፊዕና፣ እዚ ናህና ሰራውር ናብ ብዙሕ ቦታታት ክኸይድ ይኽእል። እንድሕር ክዝርጋሕ ተጀሚሩ፣ እቲ ስነ ሓሳብ እዩ ቀንዲ ዘገድሰና ዘሎ። እቲ እምነት፣ እቲ ኣነ ኤሪትራዊ እየ፣ ኣነ ኤሪትራዊ እየ ዝብል ሃገራዊ መንነት ንዑታት ከመይ ገይሮም ክዕቅብዎ ከም ዘሎ ናይ ኩላህና ሓላፍነት ይኸውን። ነዚኣ ከም ዝዕቅብዋ እንድሕር ጌርና፣ ንኽጥርነፉ እኳ ኣሸጋሪ እዩ፣ ግን እቲ ኣተሓሳስባ ከመይ ጌርካ ክዝርጋሕ ከም ዘለዎ፣ ከመይ ጌርካ፣ ንኣብነት ንበል እንድሕር ኣምባሳደር ኢንተርቪው ሂቡ፣ ነቲ ቃለ መጠየቕ ከመይ ገይሮም ከም ዝሰምዕዎ ክትገብሮ ትኽእል። እሱ ንባዕሉ ዓብዪ ትምህርቲ እዩ። ነዚ ክሰምዕዎ ዘይክእሉ እንድሕር ኮይኖም ግን፣ ናይ ብሓቂ እቲ ቻለንጅ ኣብኡታት እዩ ዘሎ። ኣብ ናይ ብሓቂ ዓብዪ ስታይ ዘለና ኣብዚ ግዜ እዚ መንእሰያትና የተሓሳስበካ እዩ። ብጀካ እቲ ተገዲሱ ዝቀራረብ ዘሎ እንተዘይኮይኑ፣ እቲ መንእሰይ ብዙሕ ፀገማት እዩ ዘሎ። እሞ ኣነስ መጀመርያ ንሕና ከመይ ጌርና ክንድልድል ንኽእል? እዞም ኣብዚኣ ዘለና እኹል ሓይሊ ኣለና። ኳሊቲ እዩ ዘድልየና ዘሎ ሕጂ፣ ኳንቲቲ ይኮነ፣ ዓይነታዊ ዝኾነ 1000፣ 2000፣ 3000፣ 10,000 ሰብ ኣይኮንና ንደሊ ዘለና። እዞም ኣብዚኣ ዘለና እንድሕር ኳሊቲ ዘለዎ ስራሓት ክንሰርሕ ክኢልና፣ ኮሚትመንት እንድሕር ነታ ዝበልናያ መብፅዓ ክንፍፅማ እንተ ደኣ ክኢልና፣ ክገብራ እየ ኢልና እንድሕር ተበጊስና፣ ካብ ቅድሜና ክነልግሳ የብልና። ኣባ ትማል ኣብ ደቡብ ከሎ ድምፁ ቃርያ ኣንበሳ ይድሉን ይኾይ ኣይሰምዕን እየ ዝብል እንተሎ ወፍቲ ኣሞራ ስጉ ይቕሎ ሓዮት መንደላ የጠንቅቓሎ። ኣላ ሓለንጊታ ናይ ትማሊ ኣብቲ ወራራት ነበረት ኣብ ገድሊ ኾይ ረሲዕዋስ ወስንዶ ይበል ከም ዝሓለፈ ድማ ይሕመል ይብል ኣለዉ መንደላይ ጎብለል። ሓየት ነብሪ እናተወርወረ ብኣብ ጸምኡ ደሙ ደሓደረ ዘየኽእሎ ብርእሱ ብሪሙ ዘይሓድር ከም ብሕሙሙ ወዲ ሳዋ ስሑል ውላድ ሳዋ ይሓት ምሸት ከለኹ ሓለዋ ባርኖስ የለን ዝረግጻ ግራተይ ይብል ኣሎ ርሑይ ንመሬተይ።